ክቡራት ተኸታተልቲ ህድሞና ነባሪት፣ ሎሚ እውን ከም መብጽዓና ድሮ ከም ተኣመልና ኮይኑ፣ ነቲ ትዝክሮ ዶ ዝብል ኣርእስቲ ሒዝና ዕላላት ምስ ሰብ ውዕሎን ሰብ ቅያን ዝጀመርናዮ፣ ታሪኽና ኣፍና ሃህ ኣቢልና ክነዘንትወሉ ካብ ጀመርና፣ ድሮ ተሓቢኡ ዝጸንሐ መልክዕና ነልሊ ኣለና ዝብል ከቢድ ምትብባዕን ተስፋን ንረክብ ስለ ዘለና ንቕጽሎ ኣለና። ከምቲ ኣቐዲምና ካብ ቀያሕቲ ዕምባባ ሰሓርቲ ሓደ ንኹሎም ክውክል ዝኽእል ፍረዝጊ ኣርኣያ ኢና ከነዕልል ቀኒና ነይርና። ሕጂ እውን ልክዕ ከምኡ ዝኣመሰለ ህዝባዊ ግንባር ልክዕ ከምቲ ሓረስታይ ንዓመታ ኣቋሚቱ ዝብላዕ ገዲፉ ዘርኡ ዘቐምጥ፣ እቲ ወለዶ ዘርኢ ክቕጽል ምእንቲ፣ ህዝባዊ ግንባር እውን ነዚ ዝሓሰበሉ እዩ ዝመስል። ነቲ መሪርን ነዊሕን ጉዕዞ እንዳተተኻኽአ ክኸይድ ምእንቲ ብኣግኡ እዩ ገና ህዝባዊ ሓይልታት ኮይኑ ፍልም እንዳበለ እግሩ ከይደልደለ እቲ ሓሳብ ክንዲ ምንታይ ዓቢ ከም ዝነበረ ቀያሕቲ ዕምባባ ዝብል ውዳበታት ገይሩ ብግብሪ ኸኣ እቲ ዕድመ ኣርኪቡስ ነቲ ህዝባዊ ግንባር ዝደልዮ ዝነበረ ቅያ ፈጺሞም። ኣብዚ ቅያ እዚ ክፍጸም እንከሎ ማእለያ ዘይብሉ መንእሰይ እንዳተኸፍለ በቶም ዝተረፉ ጌርና ኢና ነቲ ዝነበረ ውዕለትን ምረትን ከነዘንትወሉ ንደሊ ዘለና። ሕጂ እውን ብቐዳማይ ኣብ ቀያሕቲ ዕምባባ ሰሓርትን ከባቢኣን ኢና ኔርና። ሎሚ ከኣኒ ገለ ንቀያሕቲ ዕምባባ ካርነሽም ብፍላይ ከኣ ወከዛግር እዚ ኣሃዱ እዚኸ እንታይ ይመስል ነይሩ? መን ኮን ህልው ኮኑ? ካብቶም ሽዑ ዝነበሩ ብዙሓት ገለ ሃሰስ ኢልካ ኢኻ ሎሚ ትረክብ። ቀኒናዮ። ሓደ ካብኣቶም ኣብቲ ሽዑ ኣዝዩ ንኡስ ዕድመ፣ ካብቶም ቀያሕቲ ዕምባባ እውን፣ ከምቶም ዝነኣሱ ቀያሕቲ ዕምባባ ዛግር፣ ዘሚካኤል ኣልመዶም፣ ሕጂ እየ ዝሰምዓ ዘለኹ ምሳኹም እዛ ስም። ብምሉኡ ቤት ትምህርቲ ሰውራ ብሕመረት እዩ ዝፈልጦ። ሕመረት ካብቶም ብዙሓት መዋፍርቱ ቀያሕቲ ዕምባባ ገለ ሃሰስ ኢልና ኣይምስኣናን። ዝያዳ ግን ምትእስሳር ምስ ግንባር ሓልሓል ዘለዎ ንዘሚካኤል ኣልመዶም ሕመረት ረኺብና ስለ ዘለና፣ ብስም ኩልኹም ተዓዘብቲ ነታ ከምዝን ከምዝን ኢና ደሊና ዘለና ምስ በልክዎ፣ ወሸለ ታሪኽና ናብዚ ዘሎ ወለዶ ናብ ደቅና ሓሊፉ፣ ኩሉ እቲ ዝፈልጦ ኣነ እቲ ካብ ኣእምሮይ ዘይከይድ ብኣፈይ ከዘንትወሉ ድሉው እየ ኢልኒ ስለ ዝመጸ፣ ምስጋናይ ብስም ኩልኹም የመስግኖ ኣሎ። ሕመረት። የቐንየለይ። እንቋዕ ደሓን መጹ መተዓብይቲ። ከመይ ኢና ዘለና? ሰላም እዩ። ጽቡቕ። እስከ ንቀያሕቲ ዕምባባ ዛግር፣ ቀያሕቲ ዕምባባ ዛግር ከኣ ልክዕ ከምዚ ናይ ሰሓርቲ ሓደ ዕድል ዝረኸበ ካብቲ ካልእ ከባብታት ዝያዳ እዩ። ኩሎም እቶም ገዳይምን ምሁራትን ዓበይቲ ሓለፍትን ዝበጽሕዎ ዛግርን ወከዛግርን ፍሉጥ ሽም እዩ ኣብ ታሪኽ ሰውራ ኤርትራ። ብኡ መጠን ከኣ ካባና ካብቶም ካልኦት ቀያሕቲ ዕምባባ ዝያዳ ዕድላት ዝረኸብኩም ብምንባርኩም ኣብቲ ውዳበታት ኣብቲ ምስሊ ነቲ ተጋዳላይ ዝቐረብኩም ኢኹም ኔርኩም። እቲ ዕድመ ናይ ኩልና ተመሳሳሊ እዩ። ኣብቲ ብስለት ግን መን ነይሮም ብቐረባ ምሳኻ ክንደይ ዝኣክል ኣፍልጦ ረኺብካ እንድዩ። ከምዚ ምስ ፍረዝጊ ኣርኣያ ክነዕልሎ ዝቐነና ብቐጥታ እቲ ህዝባዊ ሓይልታት ኣብ ከባቢ በዓል ዓዲ ሓውሻ ስለ ዝመጸ ቀልጢፉ ዝሰልጠነን ዝተወደበን ሓይሊ ቀያሕቲ ዕምባባ ናይ ሰሓርቲ ነይሩ። ልክዕ ከምኡ እውን ናይ በዓል ወከዛግር እዩ። እስከ ብቀያሕቲ ዕምባባ ጌርና ሳሕል ክንኣቱ ከመይ እያ እስከ ቀያሕቲ ዕምባባ ዛግር እስከ ኣዘንቱ። ጽቡቕ። ቀያሕቲ ዕምባባ ዛግር ከም ሽሙ እዛ ወከዛግርሲ ዳርጋ መበቆል ናይ ህዝባዊ ሓይልታት እዩ። ዛግርሲ ንእሽተይ ሳሕል እያ ትበሃል ነይራ። ሕጂ ኣብዚ በዓል እምባደርሆ ገለ ከሎ ድፍዓትሲ ዛግር ንእሽተይ ሳሕል ኩሉ መናሃርያ እያ ማለት ናይ ሎጂስቲክ ይኹን ናይ ዓቕሚ ሰብ ይኹን ፍልጥቲ እያ ነይራ ማለት። መበቆሎ ኸዓ ካብ ህዝባዊ ሓይልታት ኣትሒዝካ። ስለዚ ንሕና እሱ ዘንቀሎ ስምዒት ካብ ንእስነትና ኣትሒዝካ ብረት ብረት ኢልና ብዕንጨቲ እንዳረኣና ስለ ዝዓበና ብኣካል ከዓ ንተጋደልቲ እንዳረኣና ስለ ዝዓበና ቀልጢፍና ኣብቲ ደቂ 12፣ 11 ኣትሒዝና ቀያሕቲ ዕምባባ ኢና ነርና ማለት እዩ። ክሳብ ብንኣሽቱና ከለና ሓደ ሓደ እዋን ኣብዚ በዓል ገረሚ፣ እምባደርሆ፣ ኮሎ ድፋዓት ኣብኡ ከይድና ንወፍር፣ ሓገዝ ንገብር። ምስቶም መንእሰያት ገለ ዝበሃሉ ትሕቲኦም ኮይና ንሕና ብኸምዚ ኢና ተኾስኪስና ዓቢና ማለት እዩ። ኣብተ ወከዛግር ብፍላይ ከኣ ኣብ ዛግር ማለት እዩ። ሕጂ ንእሽተይ ሳሕል ዝበሃል ማለት እዩ። ከምዚ ኢልና ኣብ 78 ምዝላቕ ምስ ኮነ ብቀያሕቲ ዕምባባታት ተወዲብና ምስ ጸናሕና፣ ባህሊ ቀያሕቲ ዕምባባ ሲ ኣነ ንባዕለይ ዘምክኤል ሕመረት ማለት ናይቶም ዓበይቲ ኣሕዋትና ኢና ንደግም ነርና። ናይ በዓል ዘማች ጸላእቲ ዕገርገሩ እንዳደገምና ኢና ንሕና። ኣብቲ ከባቢ ዘሎ ኣሃዱታት ሓይልታት ኣብ በዓል ዛግር መጺአን ባህሊ ምርኣይ ገለ ሃህ እንዳበልካ ላምባ ጌርካ ፉፍ እንዳበልካ ነቲ ተመክሮ ኣብ ግንባራት ዝግበር ዘሎስ ብንኣሽቱና ጸላእን ተጋደልትን ኮይንና ብኸምዚ ኢና ተኾስኪስና ዓቢና ማለት እዩ። ሕጂ ምርኣይ ኢኻ ካብ ትምህርቲ ካብ ምዝራብ ከዓ ምርኣይ ዝበልጽ። ብቐጥታ ምስኦም ስለ ትዓቢ ዋላ ሓንቲ ነገር እቲ ባህርያቶም ሒዝካ ኢኻ ትዓቢ ናይቶም ተጋደልቲ። ብኸምዚ ተወዲብና ኣባላት ቀያሕቲ ዕምባባ ፍሉጣት ዳርጋ በዓል ከረን ዒላ በርዕድ ገለ ከይድና ንርኢ ነርና ማለት እዩ። ሕጂ ፍሉጣት ደረፍቲ ኢና ነርና። ናይ ዕድል ነገር ኮይኑ እምበሪ ኣነሲ ካብቶም ናይ ዛግር ደራፋያ ነይረ፣ ፍሉጥ ደራፋያ ነይረ። ጸላእቲ ዕገርገሩ ህዝቢ ዛግር እዚ ጸላእቲ ዕገርገሩ ከብድ ብሕመረት እዩ ዝፈልጣ። ብሕመረት ዋላ እንዳ ዜና ገለ ኣሎ ሕጂ ከምዚ እንዳበልና ጸላእቲ ዕገርገሩ ከብዶም ተሸበሩ ገለ እንዳበልና እዚ ናይ ሰምሃር ውግእ ገለ እታ ደርፊ ከም ትገልጾ እቲ ፓራግራፍ ኣብኡ ዘሎ ልክዕ ናይ ዘማች ሳህል እንዳገበርኩ እየ ዝደርፋ ነይረ። ዳርጋ ብኣስ ፍለጥ እየ ከማን ነይረ። ደሓን ስለ ዘይቀጸልክዎ እቲ ደርፊ እምበሪ ኣብቲ ግንባራት ምስ ከድና ከዓ ደረፍቲ ኢና ነርና። ጸኒሕ ኢልና ክንመጾ ኢና። ብኸምዚ ዓቢና ኢና ንሕና ምዝላቕ ምስ ኮነ እዚ ናይ ሰሜን ኣብ 78 ተኺልና ብኡ ንቤት ትምህርቲ ሰውራ ኣቲና ማለት እዩ። ብሕጽር ዝበለ። ቀያሕቲ ዕምባባ ዛግር ከምዚ ሕጂ ድሕሪ ናጽነት እቲ ኩሉ ፈትልን መርፍእን እንዳላገብካ ዝግበር ዝነበረ ባህሊ ካብ ዘበነ ህዝባዊ ሓይልታት ኣትሒዝካ ክሳዕ 91 ንኣቱ። ሕጂ ሎሚ ክትሪኦ ከለኻ እቲ ባይታ ባህሊ ከተርኢ ክትለማመድ እንድሕር ኮንካ ኣዳራሽ ዝበሃል ኣሎ። ኣዳራሽ በዳራሹ እውን ሳውንድ ሲስተም ዘለዎ ድምፂ ከይገብር መቓልሕ ከይገብር እንዳበልካ መዓት ፋሲሊቲ ዘለዎ እዩ ዘድልዮ። ሕጂ ካብዚ ኩሉ ህዝባዊ ግንባር ናይ መጀመርያ ህንፃ ዝሃነፀ ዝብላ ኣነ ኣዳራሽ ሓፋሽ። ኣዳራሽ ሓፋሽ እያ ትበሃል ነይራ። ድሓር እውን ብንጡፋት መንእሰያት ወይ ብንጡፋት ተጋደልቲ ደቂ እቲ ዓዲ እንደገና ተሃኒፃሲ ብዙሕ ግዜ ተመላሊስናያ። እሱ እውን ኣዳራሽ ነይርኩም ካብቶም ካልኦት ቀያሕቲ ዕምባባ ዝያዳ ሓለፋ ዝገብረኩም ከተርእዩሉ ትኽእሉ ህዝቢ ዛግር ሙሉእ ክእክብ ዝኽእል ዓብዪ ኣዳራሽ እዩ ነይሩ። ሕጂ ከምዚ ዝበልኩኻ ቀያሕቲ ዕምባባ ዛግር እንተ ዓንተወይ ዝበልካዮ እቲ ባይታ ኣሎ። ብሙሉኡ እቲ ህዝባዊ ሓይልታት ድሓር ህዝባዊ ግንባር ካብኡ እዩ መንቀሊኡ፣ ካብኡ እዩ መዋፈሪኡ፣ ኩሉ እቲ ርእሲ ዝበሃል ኣብኡ ኣሎ። እቶም ብሉፃት ገዳይም ተጋደልቲ ዝበሃሉስ ካብኡ እዩ መበገሲኦም። እዚ ሓደ ባይታ ኮይኑኩም እዩ። ዋላ እቲ ኣዳራሽ ሓፋሽ ዝበሃል ንመጀመርያ ግዜ ህዝባዊ ግንባር ካብ ዝቆፃፀሮም ቦታታት ዝዓበየ ኣዳራሽ ዝተሰርሐ ኣዳራሽ ሓፋሽ እዩ። እዚኣ ከዓ ሓለፋ ነይራኩም እያ። ንስኹምሲ ከምዚ ናይ ሕጂ በዓል ኦድዮን ሲነማ ሮማ ኢልና ኣዳራሽ ምርኢታት ንርእየሉ ዘለናስ ኣዳራሽ ሓፋሽ ነይርኩም እዩ። ንብምልእታ ዛግርን ከባቢኣን ዝጥርንፍ ዓቢ ኣዳራሽ። ቀያሕቲ ዕምባባ ከተርእዩ ከለኹምሲ እዚ ኣዳራሽ እዚ ኣለኩም። ሕመረት ከዓ ሓደ ካብቶም ቀንዲ ደረፍቲ። ክንደይ ትኸውን ነይራ ቀይሕ ዕምባባ ዛግር? ሕጂ እቲ ኣዳራሽ ነብሱ ዝኸኣለ ታሪኽ ዘለዎ ብመንግስቲ ብህግደፍ ይኹን ብቶም ኣብቲ ከባቢ ዝሰርሕዎ ኣካላት ህዝቢ በሎ ካልእ በሎ ብግቡእ መመረቕታን ተሪፍዎ ስለ ዘሎ ብዛዕባኡ ምዝንታው ከይገፍሓና። ንሕና ግን ከም ቀያሕቲ ዕምባባ ካብ 26 ክሳብ 28 ገለ ንኸውን ነርና ናይታ ዓዲ ማለት እዩ። ሕጂ ናይ ዕድል ነገር ካብ ክንኣቱ ከለና ኣብ ናጽነት ከባቢ 16 ሰባት ገለ ስውኣት እዮም ካብታ ጉጅለ ባህሊ ናይታ ዓዲ ማለት እዩ። ሕጂ ህፃንነት ሰጊሩ ዓብዪ በቃ ህፃንነት ሰጊሩ ናይ ፀወታ ካላሽን ናይ ፀወታ ብዕንጨይቲ ዓብዩስ ሰብ ኮይኑ ባህሊ ጉጅለ ባህሊ ናይቲ ከባቢ ናይ ሰሜን ኮይኑ ሲ ድሓር ዛግር ከም ዝበልኩኻ ማእከል እያ ነይራ። በዓል ብሩኖ ጀማሂር ገለ ደለዎ ኩሉ መናሃርያ ስለ ዝነበረ ሲ ኩሉ ፋሲሊቲ ኣለና። ንሕና በደራሽ ሓፋሽ ኣብ ስቴጅ ኮይና ኢና ንደርፍ ነርና ከም ፈጠርና ማለት ስቕ ኢልካ ከም ኣብ ቴንዳ ኣብ ጎልጎል ገለ ኣይኮነን ማለት። ስለዚ እታ ኣደራሽ ነብሳ ዝኸኣለት ታሪኻዊ ቅርሲ ናይ ህዝባዊ ግንባር ስለ ዝኾነት ምስኣ ኢና ዓብና ንሕና። ዕብያ ኣፋንያትና ማለት እዩ። ስለዚ ኣብኡ ናይ መወዳእታ እዚ ክትውዳእ ከላ ቅርሲ ንምግባር ከዓ እቶም ስዋኣት 16 ኣብኣ ዝዓበዩ ዓብዮም ናፅነት ኣምፅኦም ዝተሰውኡ ኣባላትና ኣብኣ ተዳልዮም ኣለዉ። ምስ ስእሎም ምስ ኣስማቶም ማለት እዩ። ስለዚ ብከምዚ ኢና ንሕና ዝጎድል ሰነድ የለን። ኣብዚ ናይ ዛግር ሱኑ ድዩ ማእከል ከዓ ስለ ዝነበረ ከም ዝበልኩ ከዓ ንእሽተይ ሳሕል እቶም ቀያሕቲ ዕምባባስ ኣብኣ ኢና ዓቢና። ላምባ ጌርካ ስቴጅ ክትዋጋእ ገለ ነንሕድሕድካ ገለ ዝገርመካ በዓል ወዲ ንረኣያ ገለ ዝበሃሉ ኣለዉ። ሕጂ ካብቶም 16 ሓደ ስዉእ ሓደ ግዜ ላምባ ታሽሙ ክገብር ከምዚ ፉፍ ኢኻ ትብላ ላምባ ኣብቲ ጫፍ ኣፍካ ጌርካ ምዒኳሲ ኣብቲ ጫፍ ታሽሙ ጌርካ ሲ ፉፍ ትብላ። ሕጂ ከምዚ ኣርቢጂ ዝስኮስ ዘሎ ገለ ምሲልካ ሕጂ እዩ እቲ ምስሊ ማለት እዩ። ሕጂ ከምኡ ከምዚ ናይ ሓደጋ ምብራዕ ገለ መለ ሓደ ግዜ ፈጢርልና ነይሩ። ስቴጅ ከዓ ሙሉእ ሃርነሽም ይሰሪሕዎ እቲ ስቴጅ እቲ ቀደም ማለት እዩ። እዚ ሕጂ ክሕደስ ከሎ ብካልእ ብክኢላታትን ብሰራሕተኛታትን እዩ። ቀደም ግን እታ ኣዳራሽ ሓፋሽ ህዝቢ ሙሉእ ሃርነሽም ይሰሪሕዋ። ስለዚ ክልተ መልክዕ ነይርዋ። መጎስጎስን ዝኾነ ግንባራት ኣኼባ ገለ ክገብሩ ከለዉ ተጋደልትን ካብኣ እዮም ዝእከቡ ነይሮም። ስለዚ ብከምዚ ሓሊፍና ከም ስሙያት ደረፍቲ ኢና ነርና። ሽዑ ንሕና ከምዚ ሕጂ ዘለዉ ካብቶም ቀያሕቲ ዕምባባት ብናይ ምድራፍ ኣላ ኣብ ሰውራና ኣላ ዶ? ኣላ ኣብ ሰውራና እንዳ ዜና ገለ ኣሎ። እወ፣ ኣብ ሰውራና ፊልም ሕጂ ሓደ ካብቲ ጸጋታት ናይ ቀያሕቲ ዕምባባ ዛገርሲ እዛ ሰውራና ፊልም ትውድብ ከዳልዋ ከሎስ ብቐረባ ዝርከብ እቲ ቀይሕ ዕምባባ ኣሎ፣ እቲ ምልሻ ኣሎ፣ እቲ ማሕበር መንእሰይ ኣሎ፣ ማሕበር ደቂ ኣንስትዮ ኣሎ። በዚ ተሰኒዱ ስለ ዘሎ ንዘለኣለም ክነብር ዝኽእል ቅርስስ ኣለዎ ከም ዝትብሎ ኣለዎ፣ ኣለዎ። እስከ ገለ ካብዚ ሽዑ ዝድረፍ ዝነበረ ሕመረት ድሓር እውን ኣብ ቤት ትምህርቲ ሰውራ ኢኻ ዘይቀጸልካዮ እምበር ኣብ ሓይልታት ምስ ከድኩምሲ ከም እቲ ተውህቦ እቲ ውሽጢ ስለ ዘሎ ቀጺልካዮ እንዲኻ። እታ ናይ ቁልዕነት ግን እታ ናይ ወዲ 11 ዓመት 12 ዓመት ትኸውን ጸላእቲ ዕጎርጎሩ እዚ እስከ ገለ ብድምፅኻ። ሕጂ ነዊሕ እንዲ እቲ ግዜ እቲ ሞያ ከዓ ስለ ዘይቀጸልናዮ ክንደየናይ ከይነምፅኦ ግን ጸላእቲ ዕገርገሩ ከብዶም ተሸበሩ ጥሒስዎም ከደ መትከል ዓቲሩ ኢና ንብለና። ሕጂ እዚ ፍረሽ ስለ ዝነበረ እቲ ንሕና ንደርፎን እቲ ንቕሓት ናይቲ ህዝብን ከዓ ከም ሓዊ ድባራ። ሕጂ መዓት ሰራዊት ገለመለ መፂኡ ልዕለካ ንኣሽቱ ስለ ዝነበርና ሓፍ ኣብሉኻ ትደገም ገለ ከምዚ እንዳበልና ንሜዳ ወፂና። ድሓር እታ ናይ ክራር ልምዲ ኣብ ሜዳ ትዝክሮ ኢኻ መፂት ዋ። ኣብቲ በዓል ጀልሃንቲ ገለ ከለና ብሪጋ ኢኻ ትሕዛ እታ ክራር ቀይሮ እንዳተባሃልካ ኢኻ ትቕየራ። ቀልጢፍና ነምስ ዝነበረና ኣንፈት እታ ክራር ለሚደያ። ከምዚ ኢልና ድሓር ኣብ ግንባራት ምስ ከድና ኣብ ሰራዊት ማለት እዩ ኣብ ሃታት ምስ ተወዛዕና ኣብቲ ናይ ባህሊ ንጥፈታት ዘዕበየና ኣብቲ ናይ ቦጠለኒ ናይ ሓይሊ ገለ እንዳበልና ስጋብ ቦጠለኒ ገለ ንሰርሕ ነርና ማለት እዩ ምስ መተዓበይትና። እምበረ ከም ዝበልኩኻ እቲ ዛንታ ናይ ዛግር ነብሱ ዝኸኣለ ሓለፍትና ከም ዋና ሓላፍናትና ሕጂ ፍጹም ወዲ ዛግር እዩ ነይሩ። ስጋ ሕጂ ኣሎ ብኣካል ማለት እዩ። ፍጹም ወዲ ቀሺ የማኑ። ዋና ማለት እዩ እሱ ሕጂ። ዋ። ብኸምዚ ኢና ንሕና ዓቢና። ሕጂ ኣነ ዝከረኒ እንድዩ ኣብ ዜሮ ነቲ ውድብ ዝደልዮ ዕላማ ካብ ምትግባር ድሕር ኣይንብልን ኢና ኢሉ ዓወት ንሓፋሽ ኢሉ ፍጹም ወፂኡ። 79 እንድዮም ተወዚዖም? 79 ዋ፣ ክኸዱ ኣለዉ። ዋ፣ እቲ ሽዑ ዝነበረ ብስለት ሕጂ እውን ዘይበፅሕዎ ኣብዚ ዘለናዮ ዕድመ መፂኻ ዘይበፅሕዎ ብዙሓት ክትረክብ ትኽእል ኢኻ። ሽዑ ዝነበረ ፖለቲካዊ ብስለት ሕጂ ኩሉ ግዜ ኣነ እንታይ እየ ዝብል፣ ዋ፣ ምስ በዓል ብሩኖ፣ ምስ በዓል ወዲ እፍሬም፣ ምስ በዓል ጓል ፋኖ፣ ምስ በዓል ትሪንዳ፣ እዚኦም እዮም ዝውዕሉ ነይሮም። እዚኦም እዮም ኣብቲ ዓዲ ዘለዉ። ግድን እዩ እቲ ዕሙቕ ዝበለ ፖለቲካዊ ብስለት ክህልዎም። ሕጂ ምስ ፍጹም ብዙሕ ግዜ ኢና ንዕልል ነርና። ከምዚ ትብሎ ዘላ፣ ቀያሕቲ ዕምባባን ምልሻ፣ ማሕበር መንእሰይ፣ ሃማደኤ፣ ኩሉ ነዚ ብምሉእ እዚ ነተን ታሪኻውያን ስድራታት ገድሊ ናይ ዛግራ ኣልዒልካ እቲ ታሪኽ መወዳእታ ይብሉን። ብቐሊሉ ከምዚ ቁንጭል ቁንጭል ኣቢልካ ክትውድኦ ኣይትኽእልን ኢኻ ከም ዝትብሎ ዘለኻ። ዝያዳ ግን ከምኡ እዩ እቲ ዕላማ ናይቲ ውድብ ንሎምን ኣርሒቑን ነዚ ሕጂ ዘለናዮ ነማዕዱ ብምንባሩ እዩ። ንሳሕል ክወርድ ከሎ ተካእቱ ሒዙ ወሪዱ፣ ልክዕ ከዓ ብግብሪ ተተርጒሙ። ዓብዮም ሲ 10 ተመሊስኩም፣ 16 ከዓ ዋጋ ናይዚ ሃገር ተባሂሎም ተኸፊሎም። ሕጂ እቲ ዝትብሎ ዘለኻ ሲ ብኸምዚ ተኾስኪስና፣ ኣነ ሕጂ ከም ኣዋፃፅኣ ናብ ቤት ትምህርቲ ሰውራ ብሓንሳእ ኢና ዓቢና ምሳኻ። ንሕና ክንወፅእ ከለና ኣብ 83 ሲ ናይዞም 82 ሻድሻይ ወራር ምስ ተወዝዑ ንሕና ብዕድመ ተሪፍና ምሽ ካብ ዓራርብ ኣይከውን እዩ። ንሕና ክንውዛዕ ኢና ምስ በልናስ ከባቢ 25 ሰባት ዲና ገለ መለ ምስ ካብ ዓራርብ ብእግርና ኢና ንኣራጋእት ኢና ንሕና። ሕጂ ኣብዚ 83 ሃገራዊ ፃውዒት ዝጅምረሉ ዝነበረ፣ ሃገራዊ ፃውዒት ማለት ሲ ቅድሚኡ ብድላዩ ሰብ ዝወፅእ ነይሩ። እቲ ኩነታት እንዳበርትዐ ምስ ከደ እቲ ኣብ ግንባራት ዘሎ ውግእ ግን ዓቕሚ ሰብ ገለ ጉድለት ስለ ዝህሉ ብብዝሒ ከምዚ ነጊርካ ብማሕበር መንእሰይ ድዩ ገለ ከምዚ ናይ ግፋ መልክዕ ዝተጀመረሉ እዋን ማለት እዩ። ሕጂ ብብዝሒ ሰብ ወፅእ ስለ ዝነበረ ብ 83 ንሕና ከዓ ቁሩባት ቤት ትምህርቲ ሰውራ ኣብ ዓራግ ክትዕለሙ ኢኹም ኢሎምና ነዞም 25 ዝኣክል። ንሕና ኣይንዕለምን ኢና ኢልና። ምኽንያቱ እቲ ተዓባብያና ርኢኻ ኣለኻ። ብጀካ ከይድካ ምውጋእ ሲ ዝተርፈካ ነገር የለን። ታዕሊም ድፍረት ጥበብ ኢኻ ትመሃር ኣብ ታዕሊም። ሕጂ ከምዚ ምሰልና ካብዞም 25 ግለሰብ ተዋፂእና ዝለዓለ ኣካል ናይ ህዝባዊ ግንባር ኢብራሂም ዓፋ ከይተረፈ መፂኡ ብዓራግ ኣኼባ ገይርልና። እሶም ንሕና ዝበልናኩም ኢኹም ትሰምዑ። ምኽንያቱ ንሕና ኣተዓባብያና ካልእ ስለ ዝኾነ ምስቲ ብብድሆ ዝመፅእ ዘሎ ሰብ ኣብኡ መርኣያ ክንከውን ኣብቲ ታዕሊም ንባዕልና ከዓ እቲ ወታደራዊ ተመክሮ ንክንወስድ እዩ እቲ ዕላማ ናይቲ ውድብ። ዕላማ ናይቲ ውድብ። ኣይንፅመምን ኢና ኢልና ንሕና ነዛ ናይ ወርሒ ክልተ ወርሒ ታዕሊም ክኸውን ኣይክእልን ኢልና። ክሳብ ተሃድሶ ኣቲና ሽዑ ንሕና ሓላዋ ሰውራ ማለት እዩ። ኣነ ይርስዖን እየ እዚ ተዛሪብናሉ እውን ኣይንፈልጥን ኢና። ሕጂ ንክትስዋዕ ኣብ ሓይልታት ክኸይድ ኢልና ስለ ዝበልና ክመሃሩ ኣለዎም እዚኦም ሰባት እዚኣቶም። ካብ ቁሩብ ካብ ሕጊ ወፃኢ ምዃን ከዓ ብዙሕ እውን ስለ ዘየድሊ ተባህለካ ክትሰምዕ ከዓ ኣለካ። ዲስፕሊን ክህሉ ኣለዎ። ሕጂ እቲ ንእስነትን ገለን ዘንቀሎ ክሳብ ቃል ውድብ ጥሒስኩም ገለ ተባሂልና ኢና። ኢብራሂም ዓፋ ዝኣክል መፂኡ ኣኪብና ሲ ኣይንሰምዐካን ኢና ገለ ኢልና ንሕና። ንሕና ክንስዋእ ስለ ዝበልና እንታይ ክንገብር ኢና ንፀንሕ ንሕና? ንኻልእኹም እንታይ ሽሙ ዓልሙ እምበር ንሕና ዓሉማት ኢና። ኣይከውን እዩ። እሞ ንሕና ኸላስ ኣይንዕለምን ኢና ዝተባህለ ንወርሒ ኸውን ካብ 10 ገለመለ ኣለዎ ከማን ሕጂ ገለገለ ሰባት ማለት እዩ ካብቶም ኣብኡ ዝነበርና ሕሽክብ ተኣሲርና ማለት። ድሕሪ ወርሒ ከምታ እታ ኢብራሂም ዓፋ ዝገለጸልና ኣፍታ ታዕሊም ተመሊስና ማለት። ጌጋና ተረዲእና ኢልና ማለት እዩ። ናይ ንእስነት እዩ ገለ ኢሎም ቁሩብ ኣጽኒሖም ኣብኡ ምስቲ ህዝቢ ታዕሊም ኣቲና። ስርሒት ገለ ዝበሃል ናይ መጨረሻ ታዕሊም ትገብሮ ምሻ ኣሎ፣ ተኹሲ ምንቅስቃስን ገለ ንዑ ተማሂርና ተወዚዕና ኣብ 58 ኣቲና። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ካብ ሻድሻይ ወራር ዝተረፉ ማለት እዩ። ኩሎም በዓል ወዲ ኣባይ፣ በዓል ወዲ መለስ፣ በዓል ኣባ ሓበሽ ዝዝክሮም ማለት እዩ። ብዙሓት። ሕጂ ብዝያዳ እዞም ዝብለካ ዘለኹ ቀረባ ምሳና ነበሩ እምበር በዓል በራክዮ ገለ መለ ብምልና 58 ብዙሕ ቤት ትምህርቲ ሰውራ ነይሩ። ብብዝሒ። ምኽንያቱ ሻድሻይ ወራር ስለ ዝሓለፈ ንሕና 83 ብብዝሒ ቤት ትምህርቲ ሰውራ ስዒብና ነርና። ብብዝሒ ካብ ሻድሻይ ወራር ተወዚዑ ስለ ዝጸንሐና ገለ ገለ ተረፍ መስዋእት ብብዝሒ ጸኒሕና እዩ። ብቐጥታ ግን፣ ብቐረባ ግን ምሳና በዓል ወዲ ኣባይ ማለት እዩ። እቲ መጀመርያ ማለት እዩ። በዓል ወዲ ኣባይ ገለ ብዙሓት፣ በዓል ወዲ መለስ እዞም ዝበልካ፣ በዓል ህይወት ዕቑባይ ገለ ብዙሓት ሰባት ማለት እዩ። መዓት ፊተውራሪ ሃርኪ። መዓት ፊተውራሪ ነይሩ። እዚ እንዳ 58 ከምዚ ኢልና ንሕና ድሕር ኢልና ማለት ድሕር ሻድሻይ ወራር ኣብኡ ኣቲና ተኣሲርና፣ እዚ ኩሉ ሕሊፍና ቀልጢፍና ሕልፍ ምስ በለ። ምኽንያቱ ሻድሻይ ወራር ከም ዝዝክሮ ከባቢ ደንቦቤትን ገለን ስለ ዝበጽሕ ነበረ፣ ተኹሲ ጥራይ ክትሰምዕ ከለኻ ኮፍ ኢልካ ክትመሃር ገለ እዚ ኣይመጻልካን እዩ በቃ። ሕጂ ብኸምዚ ኢና ንሕና እቲ ንተውዚዕ ሲ ክሳብ ዋጋ ከፊልና ኢና ንሕና ሲ ኣቲና ንድፋዕ ማለት። ዋጋ ክትከፍለሉ ዋላ ብበትሪ ተሰባበር ሲ ጥራይ ምግዳል ሃሉ፣ ጥራይ ሓይልታት ምውዛዕ ሃሉ። በቃ። ካልእ ቅጭጫ ኣብ እንዳ 58 ኣብ ሓይልኻ መን ረኸብካ? ኣብ ሓይልና እዚ ወደባይ ነይሩ ምሳይ ሕጂ። ምልክት ሓይሊ ነይሩ። ንሕና ኸዓ ኣብተን ጋንታታት ነርና ማለት እዩ። ንኣሽቱ ስለ ዝነበርና ኣብቲ ማሽን ምፅእ ምሰልና ቆልዑት ስለ ዝነበርና ለይለይ በቃ ዋላ ብጉልበትን ገለን የለን። ሕጂ እቲ ድሌት ጥራይ ደሎ እምበር ኣብቲ መስርዕ ማሽን ጋን ገለ ነርና። ተጋደልቲ ኣዝዩ ካብኦም ናቶም ታሽሙ ሒዝካ ክትዓቢ ትደሊ። ከምዚ ሓደ መርሓ ጋንታ ነይሩ ናትና ወዲ እሙና ንብልዎ ሲ እንታይ ብል ነይሩ ቀጻሊ? ሓድጊ ሰውራ ሓደ ግብሪ ሓደ ታሪኽ እዩ። ሰውራ ክልተ ነገር እያ ትደሊ። ከለኻ ብተግባር ምስራሕ ምስ መትካ ከዓ ታሪክ ኮይኑ ዝከር ይብል ነይሩ። እዛ ዘረባ እዚኣ ሕጂ ነዚ ናትና ሲምቦል እዮም ንሶም ማለት ሲ ናቶም ወሪስና ኢና ንሕና ከድና። ቀሊል ዘረባ ኣይኮነን። ሓድጊ ሰውራ ሓደ ግብሪ ሓደ ታሪክ እዚአን ጥራይ ትጠልብ ሰውራ ማለት እዩ። ስለዚ ብኸምዚ ስለ ዝዓበና ንሕና ድሓር ተኽሊጥ ኮይኑ ከም ዝብለካ ምትሕውዋስ ገለመለ ኣብዚ ከተዘንትዎ ትደሊ ዘለኻ ምስ በዓል ወዲ መለስ ምስ በዓል ወዲ ህይወት ዕቑባይ ብፍላይ ኣብዚ ካብ ናቕፋ ገዒዝና ናብ ሓልሓል ምስ ከድና 83 እዚ ክሳብ እዚ ባሕሪ ነጋሽ 3 ዓመት ከባቢ ኢና ጌርና ንሕና። ሕጂ ከይሓተትካ እንዳሃዊኸካ እምበሪ ኣብ ሓልሓል ዋ። ካብ ግንባር ናቕፋ፣ ግንባር ናቕፋ ኩለስ ኣርኪብካሉ ኢኻ። ኣርኪቡ። 58። እዋ። ግንባር ናቕፋ ከለኹ ብዚ በዓል ቴስታ ሪጎለ ገለ ዝበሃል እግሪ ደንደን ኪድ ዝመርከብና ገለ መለ እዚ ሕጂ ቤት ትምህርቲ ካድር ገለ ዝምህርሉ ዘሎ ከባቢ ኣብኡ ኢና ንሕና ተወዚዕና። ስለዚ ኣብኡ ካብኡ ድሓር ቁሩብ ጸኒሕና። ድሕሪ ዓመት ሲ ምቋም ክፍለ ሰራዊት ኮይኑ እንዳ 96 ኣለኹም። እዎ፣ እዚ ሕጂ እንዳ 96 ምስ ኣብ ሓልሓል ምስ እንዳ 4ን 58ን ተሓዊስና ኣብ ሓልሓል ቅድሚ እዚ ባሕሪ ነጋሽ ከምቲ ኣብቲ ደርፊ ትብሎ ዘላ ሓልሓል ሒዛ ከላ ግርማ ኣስመራ ገለ ትብለካ ዘለኹ ንሕና ውሩያት ባህለኛታት ኢና ነርና። ሽዑ ናይ ቦጠለኒ ገለ ምስ በዓል ወዲ መለስ ማለት እዩ። ኬል መለስ፣ ሓዊ ሄለን መለስ። ሓዊ ሄለን መለስ ማለት እዩ። ዋ፣ እንታይ ድዩ ሕጂ እቶም ኣብኡ ዘለኹም ኣብኡ ኣለኹም፣ እቶም ብድሕሪት ዘለና ኸዓ በቶም ኣብቲ ቅድሚት ዘለዉ ንሕበነሉ ዝነበርና፣ ብፍላይ በዓል ሚካኤል መለስ፣ ብብሬን ይፍለጡ፣ ብውግእ ይልለዩ፣ ብደርፊ ይልለዩ። ሕጂ እቲ ቤት ትምህርቲ ሰውራ እቲ ገና ሪጉኡ ዘይበጽሐ ዘሎ ካብዚ ደረጃ እዚ ከይወርድ እንዳተሓበነ እዩ ዝነብር። ሕጂ እቲ ምውርራስ ዝመጸ እንዲ ብኸምኡ እየ ከዓ በዓል መን ጸኒሖምኻ። ምኽንያቱ ኣነ 85 ዓመተ ምህረት ገጻት እንዲና ንሕና ኣርኪብና። በዓል ተኽላይ ወዲ ቁሩብ በዓል ዓንዶሚት እዮም ጸኒሖምኒ። በዓል ግደ ኣማረ እዮም። ብትምክሕቲ ውግእ ጥርንቕ ዝበሉ፣ ምስቲ ብሓይልታት ዝጸንሕዎ፣ ፖለቲካ በሎ ዋላ በተሓሳስቦኦም በሎ፣ ምስቲ ብኲናት ዘለዎም ጸብለልትነት፣ ዘሐብን ዛንታ እዩ ጸኒሕና። ገና ማንካ ዓመት ከይሓወስናሉ ከለና ነቲ ውግእሲ ብኣቶም ንሕና በቃ ቤት ትምህርቲ ሰውራ እንዲና። ሕጂ ካብኡ ክትሰንፍ የብልካን። ቅድሜኻ ግን ተነጢፉ ዝጸንሐ ባይታ ኣሎ። እዚ ታሪኽ እዚና ከዓኒ ነዚ ወለዶ፣ ዋ፣ እንታይ ዝዓይነቱ ስድራ ወለዲ እዮም ዘለዎ እዚ ወለዶ እዚ እንዳተሓበነሉ ክነብር ዝኽእል ታሪኽ ከም ዘሎ ክፈልጥ ምእንቲ ከነዘንትወሉ ኣለና። ኣንደሳ ዓሎትን ትዝክሮ ዶ ክንበሃል ክንክእል ኣለና ብምባል ኢና ነዚ ምጺና። ብዝኾነ እስከ ግንባር ሓልሓል ካብ ኣተናዮ ሕመረት ግንባር ሓልሓል ድሕሪ መጥቃዕቲ ሓርነት ባሮንቱን ኣብ ወርሒ ዘይመልእ ከዓኒ መሪር ዘስካሕክሕ ውግእ ኮይኑ ኢትዮጵያ ብኢትዮጵያ መጽያ እቲ ምትህልላኽ በዚሑ፣ ክሳብ ምዝላቕ ኮይኑ ከቢድ ከቢድ ኩነታት ባሮንቱ ዝነበረሉ ዘይርሳዕ እዩ። ብድሕሪ እዚ ግን ከም ደረጃ ኣብ ግንባር ሓልሓል ዝወረደ ታሪኽ ወይ ከኣ ሓደጋ፣ ናይ ኲናት ሓደጋ ኢኻ ክትብሎ ትኽእል። ምኽንያቱ እቲ እምባታት እቲ ተጋዳላይ ዝዕንድረሉ ዝነበረ፣ ታባ 10 ክፈርስ እዩ ኢልካ ዘይትሓልሞ እዩ። ከም ሕመረት ዝመረረት ወይ ዘሕርቐካ ዘሐጉሰካ ንውግእ ኣሎ እንድዩ? ዝመረረ ኣሎ፣ ናይቲ ዝመረረ ዝመረረ ከኣ ኣሎ። ኣየናይ ትብሎ ሕመረት? ሕጂ ኣብ 2 ዓመትካ እዩ ግንባር ሓልሓል በጺሕና ዘለና። ካብ እንዳ 58 እንዳ 96 ክፍለ ሰራዊት ኢኻ ኬድካ። እዛ ኩላ ፊተውራሪ፣ እዛ ሕጂ ዘየላ ኣርኪብካላ ኢኻ። ኣየናይ እዩ ዝመረረ ዶ ትብሎ፣ ወይ ካብ ዘይትርስዖ ውግኣት ትብሎ ኣየናይ እዩ? ሕጂ ውግኣት እኳ ብዙሕ እንድዩ። ኣነ ሕጂ ካብ ግንባር ናቕፋ ነይረ፣ ሓልሓል ከዓ ነይረ። ሓልሓል ብባህሪኡ እንታይ መስለካ? ቁሩብ እዚ ናይ ሎጂስቲክ፣ ናይ ከቢድ ብረት ድጋፍ ገለ ዘይትረኽበሉ እዩ። ፍንቱት እዩ ማለት እዩ። እቲ ድፋዓት ኣዝዩ፣ ብፍላይ በዚ የማናይ ወገን ናይ ጭልማ ገለ ከባቢ ደሎ ሓገዝ ናይ እንታይ ሽሙ ብሕጂ ክትግምቶ ከለኻ ማለት እዩ። እኳ ንኣሽቱ ስለ ዝነበርና ነመዛዝኖ ወይ ንግምግሞ ነገር የለን። ሕጂ ጽንኩር ዝገብሮ ናይ ሓልሓል ድጋፍ ናይ ከቢድ ብረት፣ ናይ መካናይዝ፣ ከምዚ ታንኪ፣ ዓበይቲ ብረታት ገለ ብዙሕ ታሽሚ ትገብሮ ርሑቕ እዩ ማለት እዩ። ብፍላይ እዚ በዓል ደብረ ሳህላን ከባቢኦም ክትሪኦ ከለኻ ሕጂ እዚ ናይ ሳርጎን ገለ ተባሂሉ ዝውረድ ሰምዖ እንተኾንካ፣ ሳርጎን ናብ ጸላኢ ዝኣተወሉ መራሒ ቦጠለና እዩ ነይሩ። ሳርጎን ኣዛዚ ቦጠለንኹም እዩ ነይሩ። እዎ፣ ኣዛዚ ቦጠለን ዝኣክል ናብ ጸላኢ ገለ ታሽሙ ገብር ሕጂ ብጣዕሚ ከቢድ እዩ ማለት እዩ። በታ ናትና ጋንታ እዩ ኣትዩ፣ ካልእ ዛንታ ስለ ዝኾነ እሱ ግን ግደፎ። ሕጂ ከይገፍሓና መታን ሕጂ ኣነ ኣብዚ ናይ ኖ፣ ኖ፣ ነምጻዮ እምበር። እዎ። ምኽንያቱ ከክንዲ በዓል ሳርጎን ዝኣኽሉሲ፣ ከምቲ ንሕና ዘርከብናሎም ንመዋእል ዘይሕከኽ፣ ብሓወልቲ ጥራይ እውን ዘይበቅዕ ንተዘክሮኦም ታሪኽ ገዲፎም ዝኸዱ ሓለፍቲ ኢና ንሕና ንፈልጥ። ንጣር ከም በዓል ሳርጎን ከኣ ነዚ ስጉምቲ እዚ ዝወሰዱ ኣለዉ። ሕጂ ሳርጎን ካብ ግንባር ሓልሓል ፍሉጥ እዩ። ሳርጎን ዘምጽኦ ሳዕቤናት እውን ክህሉ ይኽእል እዩ። ሕጅስ ብጋንታኹም እንድሕር ኮይኑ እቲ እታ ናይ መጨረሻ ናብ ጸላኢ ዝኣተወላ ብናትና ጋንታ ሳበ ዝብልዎ ነይሩ፣ ከም ዋርድያ ገለመለ፣ ከምዚ ኢዱ ስንክል ዝበለት እያ። መራሕ ቦጠለን እንተኾይኑ ከዓ ብየን ኣቱ፣ ብየን እንታይ ሽሙ ገጥሞ ገለስ ኩሉ እዩ ዝፈልጥ። ክኣቱ ከሎስ በዛ ናትና ጋንታ እያ ኣትዩ። ከም ዛንታ፣ እቲ ካልእ ዝርዝራቱ ግን ኣብ ሓላፊ ኢኻ መራሕ ቦጠለኒ እንታይ ኮይኑ ገለ ንሕና ብዙሕ እንታይ ሽሙ ንገብሮ የለን። ሓፈሻዊ ግን ኣብቲ ናይ ሳርጎን ዝነበረሉ ዝደመቃይ ገለ ዘፍርሰሉ ውግእ ኣዝዩ፣ ኣዝዩ ብርቱዕ እዩ ነይሩ ማለት እዩ። ሰብ ተረጋጊጽካ ምስ ሞርታሩን ገለን ጠሓሒስካያን ጸላኢ ከፍርሰካሲ ክሳብ ክንዲ ምንታይ ክብደት ኣለዎ? ኣብ ህዝባዊ ግንባር ዝኾነ ምዝላቅ ክትገብር ከለኻ ወይ ጸላኢ ክደፍኣካ ከሎ ብኡ መጠን ማእለያ ዘይብሉ መስዋእትን ክርክርን ጌርካ ኣለኻ ማለት እዩ። ጥምጥም ሕጂ ክሳብ ብኣካል ቃልሲ ናይ ኣካል ብጉልበት ማለት ብረት ሓሊፉስ ክሳብ ብኣካል ማለት እዩ። ብኣካል ብእማን ገለ ክሳብ ብክንድዚ ዋጋ ከፊልካ ኢኻ ጸላኢ ደፍኣካ እምበር ስቕ ኢሉ ጸላኢ ኣብቲ ቀደም እዋን ሳክት ክደፍኣካ ኣይክእልን እዩ ማለት እዩ። እንዳሰለጠካ ከመይ ኢሉ ክደፍኣካ? ሕጂ ብኡ መጠን ከዓ ናይ ጸላኢ ሓይሊ ዋላ ካልእ ካልእ ብልጫታት ዋላ ብዙሕ ኣለዎ እንድዩ። ሕጂ እቲ ምረት ግን እዚ ዝብለካ ዘለኹ ኣብዚ ናቕፋ ዝነበርኩለነ እቲ ዝበርትዐ ውግእ ሓልሓል እዩ። ሓልሓል ከዓ እንታይ ጸገሙ መስለካ? ጎቦታት ኮይኑ ድጋፍ ናይ እንታይ ሽሙ ገለ ብዙሕ ኣይትረኽበሉን ኢኻ ማለት እዩ። ናትና ማለት እዩ። እንጂ ጸላኢኻ ካብ ከረን ቀረባ እዩ። መለብሶ ገለ ጌርካ ከዓ ጎልጎል እዩ። ንሱ እዩ። ሕጂ ብኸምዚ እቲ ናይ ሓልሓል ውግእ፣ እዚ ናይ ሳርጎን ዝኸበደ እዩ። እዚ ናይ ባሕሪ ነጋሽ ከዓ ነብሱ ዝኸኣለ እዚ ናይ በዓል ወዲ መለስ ደርፊ ገለ ዝወፃሉ እዋናት እቲ ዝኸበደ ውግእ። ሽዓ ድያ እዛ ምፍራስ ታባ 10? እወ፣ ሕጂ ከመይ እዩ መስለካ ንሱ? እዚ ዕለት 10፣ ሰዓት 10፣ ዕለት 10፣ ወርሒ 10፣ 85 እዩ። ባሕሪ ነጋሽ ማለት እዩ። ሕጂ ሰዓት 10፣ እዚ ዕለት 10፣ ኣብ 10 እዩ እቲ ጉዳይ ኣጋጢሙ። እዚ ከመይ እዩ? ወርሒ 10፣ ዕለት 10፣ ዕለት 10፣ እወ፣ ኣብ ታባ 10። ኣብ ታባ 10 እዩ። እቲ ግንባር ሓልሓል፣ እቲ ከምዚ ዝብለካ፣ ክልተ ብርጌድ ኢና ሒዝናዮ ነርና፣ እዚ ናይ 96። ሕጂ ጸላኢ ብየማን ክወፍር እዩ ገለ ተባሂሉ ብበዓል ደብረ ሳህላ፣ እታ ሓንቲ ብርጌድ ካብቲ መስመር ናይ በዓል ድርሄይ መለብሶ ገለ ዘለና፣ እዚ ናይ በዓል ጭፌታ ፌኒክ ገለ ዝበሃል ድፋዕና ነበረ መርከብና እንዳቆልቋል ኒው ከይዳ ነይራ ንሳ ንደብረ ሳህላ። ሕጂ ኣብ ሓፂር ግዜ ናይ ጸላኢ እታ ሽሙ ሕጂ ብኸመይ ተጠሊፉ ገለ ምድንጋር ገይሩ ጸላኢ ብኡ ዝወፍር ኣምሲሉ በዛ ንሕና ዘለናያ ዝፈንጠሳ ባሕሪ ነጋሽ እታ ብርጌድ ምስ ከደት መተካእታ ናይታ ብርጌድ ኮይንካ ነቲ ቦታታት ፋሕ ክትብሎ ደጋጥመካ ምርቃቕ ናይ ዓቕሚ ሰብ ኣብ ግምት እትዎ። ስለዚ ልክዕ ሰዓት 1 ነዚ ጉዳይ እዚ ምስ ተረጋገጸ በታ ናይ ኣርቂቕና ሒዝናያ ዘለና ቦታ ብንዳ ቆልቋል መርከብና ክሳብ ተፈናቲትኩም ተፈናቲትካ ሒዝካያ እንድሕር ዳ ኣለኻ ልክዕ ሰዓት 1 መፂኡ ጸላኢ ድፋዕ ሓዋዊስዎ ማለት እዩ። ሕጂ ኣብዚ ከፍርስ ከሎ መጀመርያ ሰዓት 1 እዩ እቲ ውግእ ተጀሚሩ። ለይቲ ሰዓት 1። እዋ። ሕጂ ኣንተ ወይስ ምስ ሓንቲ ንዕልል ነርና። ኣነ ኣብዛ ናተን ሓይሊ ጥራይ ሕጂ ነዛ ናይ ደርፊን ነዛ ናይ ወዲ መለስ ኩነታትን ነታ ናይ ባህልን ክጸበልና መታን ማለት እዩ። ኣብዛ ዝብለካ ዘለኹ ሓይሊ ከምዚ ክነልዕሎ ዝጸናሕና ናይ ቤት ትምህርቲ ሰውራ ሽዱሽተ ኣባላት ቤት ትምህርቲ ሰውራ ነርና እቲ ሓይሊ። ኣነ፣ ወዲ መለስ፣ ህይወት ዕቑባይ፣ ወዲ ኸበዶም፣ ዋሓዚት፣ ኣመተጼን ዝብላ ሰለስተ ዋልድ ሰለስተ ወዳት ነርና። ወዲ መለስ ምስ ህይወት ዕቑባይ ምስ ኣመተጼን ኣብቲ ሓንቲ ጋንታ ማለት እዩ። ኣነ በይነይ ኣብቲ ሓንቲ ጋንታ ኸ ወዲ ኸበዶምን ዋሓዚት። ሕጂ ንሕና ሓልሓል ሪኢኻ ኢሉ እንተለኻ ጭፌታ ንራሄ ገጽ ክትድይብ ከለኻ ልክዕ ኣብኣ ነይራ እታ ሓንቲ ጋንታ ናይ በዓል ወዲ ኸበዶም። ንሕና ኸ ኣብ መንጎ ሩባ ሩባ ነይሩ ብጭፌታ ኣብኣ ነርና። በዓል ወዲ መለስ ህይወት ዕቑባይ ዘለዋ ኣብዛ ዝብለካ ዘለኹ ጨጓር ታባ በዓል ወዲ እሙን ኣብዛ ደርፊ ዘሎ ታሪክ ንስራሕ ኢሉ ምስ ኣተወ ገለ ትድረፈሉ ፍታ ደርፊ ከዓ ምስ በዓል ወዲ መለስ ሒዞም ኣሲሮም ነይሮም ማለት እዩ። ሕጂ ጸላኢ ልክዕ በዓል ዝኣመተጼን ሳልሳይ ርእሳ ንቕድሚት ሓሊፋ ነይራ። ካብ ኣብ ሰዓት 11 መራሕ መስርዕ ሒዝዎም ንሳ ሓደ መራሕ መስርዕ ሓደ ወዲ ነይሩ ሰለስተ ንውሽጢ እንዳሓለፉ ኣንተ ወይ ዕላ ነይረሲ ኣነ ብጣዕሚ ድምፂ ሰማዕ ኣለኹ ኢለ እዮም ለይቲ ማለት እዩ። ሕጂ እቲ መራሕ መስርዕ መታን ከይትደሃል ድዩ ዋላ እንታይ እዩ ፈሪኸ ትሰምዐ ኣለኽኒ ኢላትካ። ሕጂ ልክዕ ሰዓት 1 ክትኮን ከላ ለይቲ ነዛ እሶም ሕጂ ቅድሚት እዮም ሓሊፎም ዘለዉ መዋዕሊኦም ድሕሪት ኣሎ። ንሕና ከዓ ብሩባ ሩባ ትሕቲኦም ኣለና። ሕጂ ንዓና ሕልፍ ኢሎም ኩጀት ነይራ ናብኣ እዮም ሓሊፎም ዘለዉ። ሕጂ ናትና ብሬን ኣብ ልዕሌና ኣሎ በሪኽ ጎቦ ጭፌታ ዝበሃል ብሬንሲ ኣብ ብርኽ ዝበለ ቦታ ንኩሉ መቆፃፀሪ ኢኻ ትገብራ። ቴድሮስ ዝብሎ ሕጂ ኣሎ መራሕ ብርጌድ በፂሑ ነይሩ። ሕጂ ኣሎ ከማን ብኣካል ኣይተሰወን እታ ብሬን ሒዙ ኣብቲ ጎቦ ደይቡ። ሕጂ በዚ በዓል መርከብና ብናይ በዓል ወዲ ምናምን ናይ በዓል ወዲ መለስ ድፋዕ እቲ መውዓሊ ኣውቶማቲክ በቃ ጸላኢ ማእለያ ዘይብሉ ቦምባ ኢድን ገለን ገለን ምድርባይ ምስ ተገብረ ጸላኢ ኣፍርሶ። በዓል ህይወት ዕቑባ ሕጂ ልክዕ ኣብኣ ትህረም ማለት እዩ። ሕጂ ጋንታ ናይ በዓል ወዲ መለስ እያ። እቲ ናይ ምፍራስ ሓደጋ ካብ ኔው ጀሚሩ ካብ እንዳ በዓል ቆልቋል መርከብና ጀሚሩ ክሳብ ናይ በዓል ወዲ መለስ እዩ ዝበፅሕ። ሕጂ እዞም ሓሊፎም ዘለዉ ሰለስተ ሰባት ኣይትፈልጥን ኢኻ። እንታይ ኣሎ፣ እንታይ ይስራሕ ኣሎ፣ እንታይ ኮይኑ እቲ ኩነታት ገለ ትፈልጦ ይብልካ። ሕጂ ብቐጥታ እዚ ቴድሮስ ዝመድፋዕ ጅብሬን ናብ ጸላኢ ገዲፉ ኣብ መውዓሊ ናቶም ቦታ ክሃርም እቲ ብሬንሲ፣ እቲ ጥይት ብሬንሲ ብድሕሪት ኣብ መውዓሊ ክሃርም ብድሕሪኦም ክሓልፍ ምስ ረኣይዎ ናበይ ይሃርም ኣሎ ቴድሮስ ብሬን? ቴድሮስ ንመውዓሊና ሃርም እንድሕር ዳሎ ጸላኢ ሒዝዎ ኣሎ ቦታና ማለት ኢሎም ብጉያ ወፂኦም ሰዎች። በዓል ህይወት ተሃሪመን ኣለዋ ድሮ ብቡምባ በዓል ወዲ መለስ ዘለዎ ቡምባ ብምቅብባል ኮይኑ ቡምባ ኢድ ብኢድ ኮይኑ እዞም ሓሊፎም ዘለዉ ሰባት ግን ከይተመልሱ ቴድሮስ ከዓ ክንዲ ንቅድሚት ናብ ጸላኢ ትኩስ ናብ መውዓሊ እቲ ጥይት ክሓልፍ ምስ ረኣይዎ ንሕና ከማን ትሕቲ ቴድሮስ ኢና ዘለና ሩባ ሩባ እያ ነይራ። ቴድሮስ እውን ድሕሪት ተሪፉ ኣሎ ማለት እዩ። ቴድሮስ ሕጂ ጸላኢ ዘይተንከፎ ክጸጋምና እዩ ዘሎ ጨፌታ በሪኽ ግን ሕጂ ጸላኢ ብኦም ኣይመፀን። ሸነኽ ጸጋምና ከዓ እዞም ሳግም ኣለዉ። ቴድሮስ ንመውዓሊ ክሃርም ምስ ረኣይዎ እቲ ጠያይት ተሓባሪ ንሕና ከማን ብልዕለና ሓሊፉ ንድሕሪት ናብዛ ናይ ሳልሳይ ጋንታ ክሓልፍ ምስ ረኣናዮ ፈሪሱ ከም ዘሎ ድፋዕ ሽዑ ዳርጋ ብሓባሪ ገለ ኢኻ ትፈልጦ። ኩሉ መውዓሊታት ሽዑ እዚ ናይ መርከብና ገለ ውግእ ኣብ ድሕሪት በቃ። ሽዑ ብጉያ ህይወት ዕቑባይ ተሃሪማ ኣብታ ድፋዕ ከቢድ ማህረምቲ እያ። ክብደት ናይቲ ኲናት ሲ ውጉእ ተልዕለሉ ከማን ኣይንኮነን። ህይወት ዕቑባይ ኣብኣ ትተርፍ ማለት እዩ። ኣይ ተወጊኣ፣ ተሃሪማ፣ ብዙሓት ስውኣትን ገለን በዓል ወዲ መለስ። ሕጂ እዛ ዝብለካ ዘለኹ እዛ ኣመተ ጽዮን ካብታ ውሽጢ እታ ጋንታ እውን ሕውስውስ ኮይኑ ገሊኣ ከከም ጥዕማ ወፂኣ ኣላ ማለት እዩ። እዞም ሓሊፎም ዝጸንሑ ሰለስተ ንድሕሪት ምስ መጻና ኢላትካ። ንሕና ኣብቲ መውዓሊ ኮይና ንጽበዮም ኣለና፣ ብመጠኑ ናትና ይሓይሽ። ሕጂ እዛ ኣመተ ጽዮን ንሳ እያ ጓል ምስኦም። ከናለ ጸኒሕዎም እዞም ክልተ ደቂ ምስ ዕጥቅና ኢና ኢላትካ፣ ቅድሚት ኢና ሓዲርና። ነቲ ከናለ ብጉያ ሰጊሮሞ ኢላትካ። ኣነ ክሰግራ ኣይከኣልኩን ነዛ ከናለ ኢላትካ። ምስ ዕጥቀይ ነጢረ ነቲ ከናለ ክሰግራ ኣይከኣልኩን ኢላትካ። ሕጂ ኣብኡ ከለኹ በይነይ ተሪፈ ኢላትካ። ምኽንያቱ በዓል ህይወት ተሰዊአን ኣለዋ ኣብ ልዕለይ። ኣነ በይነይ ምስ ተረፍኩ እሶም ከይዶም። እዚ መራሒ መስርዕ ምስ ወዲ ናባና ገጾም መጺኦም። ኣነ ክነጥራ ስለ ዘይከኣልኩ ተመሊሰ። ኩሉ እዚ መውዓሊና ዋግዋጋ እዩ ኮይኑ ማለት እዩ። ምስቲ ውግእ ዝሓደሮ ገለ ደብዛዝ እዩ ዘሎ፣ ወጋሕታ እዩ። በቃ ማሕራ ነቲ መውዓሊ ክፈታትሻ ገለ ርእየን ኣለኹ ኢላትካ። ትኽ ኢለ ዕድለ ኢለ ትኽ ኢላ ተጠውያ በቲ ከናለ ዘይብሉ ብገለ መስገሪ ረኺበ ምጽእ ምሰልኩም ኣብኡ ዝመራሕ ኢሉ ኣሎ ሕጂ። ኣበይ ጸኒሐ ንስኺ ገለ ገለ ኢሉ ይጽውዓኒ፣ ጸዊዕዋ ምሳና ትኽ ኢላ ትወጽእ ማለት እዩ። በዓል ወዲ መለስ ንሕና ዘለናዮም ብግቡእ ሽዑ ትኽ ኢልና ንሕና ኒው ሓሊፍና ስለ ዘሎ ጸላኢ በቲ ተኹሲ ቀቲሩ ሕጂ ከባቢ ሰዓት 6 5 ገለን ኮይኑ ኩልና ማኦ ናብ ካልእ ገጽና ንኸይድ ኢና። ኩሉ ሰብ በዚኣ ሰንጢቑ ወጽእ ብለና በዛ ዓቐበት። ጸላኢ ኔው ተጠውዩ ዘሎ። ዝተረፈ ትረፍ ግን ጸላኢ ንቕድሚት ዳርጋ ሓይሉ ስለ ዝነበረ ኣድህቦ ከይገበረ ናባና ከይተኮሰ እትኩስ ነይሩ ከም ምትኳስ ብብዝሒ። ርሻን ትበሃል ኣላ ኣብዚ ቃኘው፣ ኣብዛ መሰንገላ ተሃሪማ ትርፍ እንዳወጻእና ከለና ማለት እዩ ብዓቐበት። ሓንቲ ነይራ ጓል ሓረጉ ዝብልዋ ቁሩብ ተጸሊኣታ ነቲ ዓቐበት ክትወጸ ኣይከኣለት። ኣብኣ ትርፍ ጽግዕ ኢላ ትም ትብል ይማርኻ ማለት እዩ። ነዛ ውግእቲ ርሻን ኣብኣ ከላ ንክልቲአን ሒዝወን ኣብ ጸላኢ ይወድቃ ይማረኻ። ሕጂ ኣብ ከምዚ ህሞት በዓል ንሕና ትኽ ኢልና ነድይብ። ሕጂ እታ ናይታ ደርፊ ኩነታት ደሓር ኣነን ወዲ መለስን ድሕሪት ምስ ከድና ኢና ኣውፂእናያ ማለት እዩ እታ ደርፊ። ወዲ መለስ ኣውፂዋ ከም ግጥሚ። ኩነታት ምስ ተወድአ። ኩነታት ምስ ተወድአ ባሕሪ ነጋሽ ምስ ሓለፈ ኣብዚ በዓል ባሕሪ ገለ ከባቢ ምስ መጻና ወዲ ፍላንሳ ዝተሰውኣሉ ባሕሪ ነጀው ሓልሓል ማለት እዩ። ኣብ በዓል ሸጋልስ ምጽእ ኢልካ ኣብኡ ምስ ወጻና ኢና ኣውፂእና። ሕጂ እዚ ነታ ደርፊ፣ ልክዕ ነታ ኩነታት። ነታ ኩነታት ናይታ ቦጠለን እያ በቃ። ኣነ ምሳይ ስለ ዝነበረ ወዲ መለስ። እቲ ግንባር ሙሉእ እወ፣ ኢለካ እኳ ነይረ ንሕጂ። ዝቑዝመላ ዝነበረ ደርፊ እያ። ሄለን መለስ ደጊማታ፣ ወዲ ስዉእ ሚካኤል መለስ እውን ደጊምዋ ኣሎ። ሚልዮን መለስ እውን ደግማ እዩ። ሓልሓል ሽኮ እግረይ ከይግሜ ታባ 10 ሃጂሜ። ካብታ ደርፊ ንላዕሊ እታ ትርጉማ፣ ኣነ ስለ ዝሰማዕኽዋ ከባድ እያ። ብቐረባ ነታ ደርፊ ትሕተት ካብ ብህይወት ዘለዉ ኸዓ ሓደ ሕመረት ኢኻ። ነዛ ደርፊ ኣተኣሳሲርካ ኩሎም እቶም ዝገደፍኩሞም እስከ እንታሽ ምግበር። እወ፣ እታ ደርፊ ኣብዚ በዓል ፋርኔሎ ባሕሪ ወዲ ፍላንሳ ዝተሰውኣሉ ፍሉጥ ሽም መታን ክኾነልና ኣብኡ ኢና ኣውፂእናያ። ድሕሪ ባሕሪ ነጋሽ ማለት እዩ። ሕጂ ገለ ገለ ኣብቲ ደርፊ ዘሎ ብምሉእ ነቲ ናይ ባሕሪ ነጋሽ ኩነታት ንምግላጽ ኢና፣ ብሓይሊ ኢና ኣውፂእናያ። ሕጂ ከምዚ ህብብቲ ዘላቶሲ፣ ክሳብ ክንድዚ ደረጃ ደይባ ደላ። መበቆላ ግን ወዲ መለስ ዝደርፋ ደሪስዋ፣ ክልቴና ኣባላት ሓይሊ ስለ ዝነበርና ነቲ ፍጻሜ እንዳዘከርና ጉዳይ ብጉዳይ እንዳገበርና ኢና እታ ግጥሚ ወፂኣ ማለት እዩ። ወዲ መለስ ከዓ ደሪፍዋ ህብብቲ ነይራ። ሕጂ፣ ነታ ኩነታት እያ ኣቤት እዚኣ። ጽንዓት እዋይ ቆራጽነት፣ ኣቤት ጽንዓት እዋይ ቆራጽነት፣ ኩሎም መጻውተይ ወዕን ኣሕዋተይ ገዲፈዮም መጽየ ታሪኻውያን ብጾተይ። እዚ ክንብል ከለና ሕጂ ንኣብነት ጥብብ መታን ክብለና ካብዞም ሽዱሽተ መተዓቢት ቤት ትምህርቲ ሰውራ ዝነበርና ኣብቲ ሓይሊ። ኣብቲ ሓይሊ ዝነበርና ኣነ ንወዲ መለስን ዘለናዮ ሓይሊ ወዲ ከበዶምን ህይወት ዕቑባን ሻዕ እዮም ተሰዊኦም። ሓንቲ እዛ ቀዳመይቲ ኣዝማች ደርፊ ምስ ካልኦት ብዙሓት ስውኣት ኣብቲ እዋን ዝተሰውኡ ተጋደልቲ ብፍሉይ ከዓ ነዞም መተዓቢትና ንምግላጽ እያ፣ እታ ኣዝማቻ ማለት እዩ። እዚ ናይ ወዲ እሙና እወ። ልክዕ ሰዓት 1 ኩነታት ክጅምር ኩሉ ሓርበኛዊ ቡምባ ክወራወር፣ እንትልፋፍ ንድሕሪት ክትወ፣ ታሪኽ ንስራሕ ኢሉ ምስ ኣተወ። ገለ ድብል ከኣ እዚኣ ኸኣ ወዲ እምና ከም ዝብለካ ዘለኹ ነታ መግለጺቱ ብፍሉይነት እያ እዚኣ ሕጂ። ወዲ እምና ከምዚ ንዓናስ ሲምቦል እዩ ወዲ እምና። ናቱ ኣገላልጻ እዩ ዝብል፣ ሞዴል እዩ፣ ሞዴል እዩ እዚ ወዲ እምና። እዚ ሓድጊ ሰውራ ሓደ ታሪኽ ሓደ ግብሪ ዝብል እሱ እዩ። ሕጂ ኣነስ ጅግና እዩ። ከሎ ሰብ ክንድዚ ከተድንቖ ጽቡቕ ኣይኮነን። ግን ንሕና ብንኣሽና ቤት ትምህርቲ ሰውራ ምስ ወጻና ናቶም ኣሰር ሒዝና ኢና ወጺና። መርኣያ ናትና እዩ ማለት እዩ እሱ። ሕጂ ቁሩብ ናይ እዝኒ ጸገም ስለ ዝነበሮ፣ እቲ ውግእ ተኸፊቱ ከሎ ታሪክ ክንሰርሕ ኢና ኢሉ ውሽጢ ኣትዩ፣ ኣብ ኢድ ጸላኢ ኣትዩ። ናይ እዝኒ ጸገም ቁሩብ ኣለዎ። ነዛ ኩነታት እዚኣ ናይ ወዲ እምና ብፍላይ ንምጥቃስ ሕጂ ታሪክ ንስራሕ ኢሉ ምስ ኣተወ ኢልና ኣብታ ፓራግራፍ ዘላ ኣብታ ደርፊ ነዚኣ ንምጥቃስ ነዛ ናይ ወዲ እምና ጅግንነትን ካልኦት ከምኡ ዝኣመሰሉ ማለት እዩ። ገሊኦም ሃለዋት ጥፉኣት፣ ገሊኦም ስዉኣት ገለ ዝብል ኣብታ ደርፊ ዘሎ እውን ክንደይ ሰብ ተሰዊኡ፣ ክንደይ ሰብ ሃለዋቱ ዘይተፈልጠ ኣብቲ ለይቲ ሕውስውስ ምስ ኮነ መሊኡ እዩ ዘሎ። ኣብ ኣካል ናይታ ደርፊ ምጽእ ኢልካ ከኣ ኣብተን ፓራግራፍ ሓዛ ከይትገድፋ ኣብ ክሳድ ሕነቃ፣ ፈኒክስ ረጀቓ 10 ከልቀቓ። ካብቲ በዓል ህይወት ዑቕባይ ዝተሰውኣሉ ዓቐብ ፈኒክ ምስ ወጻና ኣብዚ ከባቢ እንዳ ሳግም ምስ በጻና ኣብዛ ሰረጀቓ ትበሃል ቦታ ሓዛ ከይትገድፋ ኣብ ክሳድ ሕነቃ ፈኒክ ሰረጀቓ 10 ከልቀቓ ትብል ናይ ግድን ክትተሓዝ ስለ ዘለዋ ንዓኣ ብዙሕ ምርብራብ ወዲ ከበዶም ኣብኣ እዩ ተሰዊኡ። ኣብዛ ናይ ሰረጀቓ ዝብለካ ዘለኹ ኣብ ፈኒክ በዓል የናስ ዛግራ ዝብልዎ ነይሩ፣ እዚ መራሕ ጋንትኦም ንበዓል ወዲ መለስ። ሓፍቱ ካብ ክፍልታት መጽያሲ ሽዑ ቅድሚ ምስውኡ ካብ እንዳ ስንቂ መጽያ ሓፍቱ ኮብርሌቶ ሓዳሽ ገዲፋትሉ ነዚ ዛግራ ዝበሃል መራሕ ጋንትኦም። ወዲ መለስ እንታይ ኢሉ ጨርቀሉ ነይሩ? እዛ ኮብርሌቶ ቀዲሙ ዝተሰውአ ሓደ እዩ ዝግድነ ዘላ፣ ናተይ ከይትብላ ኢልዎ። ኣጋጣሚ እዚ ዛግራ ዝበሃል መራሕ ጋንታ ኣብዛ ናይ ሰረጀቓ ዝብለካ ዘለኹ ፈኒክ ተሰዊኡ እታ ኮብርሌቶ ተሸፊኑ ዘይትርሳዕ ማለት እዩ። ሕጂ ዓንተ ውዕል ኢልና ኣላ ምዛ ጓል። እታ ሓዳሽ ኮብርሌቶ ድሕሪ ሰሙን ድያ ድሕሪ ሳልስቲ እታ ሓፍቱ ምስ ሃበቶ ተሰዊኡ እቲ መራሕ ጋንታ ብኣ ተሸፊኑ ማለት እዩ። ሕጂ ሕጂ እቲ ዋዛ እቲ ዋዛ ናይ ወዲ መለስ ሚካኤል መለስ ዝቐደመት በለስ ናብኡ ናብቲ በዓል ኮብርሌቶ ኮይና እታ መስዋእቲ ብኣ ተገኒዙ ማለት እዩ። መራሕ ጋንቱ እዩ ንወዲ መለስ። ሕጂ እዚ ሓዛ ከይትገድፋ ኣብ ክሳድ ሕነቃ ፈኒክስ ረጀቓ 10 ከልቃቕ ትብል ዘላ ን10 ከይበጽሓ ከለዋሲ ኣብኣ ተማወት፣ ኣብኣ ዝተማወተ ሰብ ኣብኣ ዝተኸፍለ መስዋእቲ ንምግላጽ እያ እታ ፓራግራፍ። ኣነ ሓኪም ጋንታ እየ ነይረ ሽዑ። እዋ። ኣውረልዮ ዝበሃል፣ ወዲ ኣውረልዮ ዝብልዎ ከዓ ሓኪም ጋንታ ናይ ባዕሉ ወዲ መለስ እዩ ነይሩ። ኣብዛ ሰረጀቓ ትበሃል ዘላ ቦታ ኣዝዩ ጽዕጹዕ ውግእ እዩ ነይሩ። ብቡምባን ወዲ መለስ ብሬን ሒዙ ነይሩ። ወዲ ከበዶም ኣርብጂ። እዚኦም ቤት ሰውራ እየ ዝብለካ ዘለኹ፣ መተዓቢቲ ናብቲ ሓይሊ። ወዲ ከበዶም ብብሬን ገይረን ክልተ እግሩ ኣርብጂ ሒዙ ጻሕ ምስ ኣበሎ፣ ወዲ መለስ ነዛ ብሬኑ ገዲፉ፣ "ወሓወይ" ኢሉ እናብኡ ከልዕሎ ምስ ከደ፣ "ማኦ፣ ተመለስ ብሬንካ ጥራይ ሓዛ" ኢልዎ። ሕጂ ኣዝዩ ከቢድ እዩ ነይሩ እቲ ውግእ። እዚ ዝብለካ ዘለኹ ወዲ ኣውረልዮ ሓኪም፣ ሕጂ እቲ ውግእ እንድሕር በርቲዑ እንታይ ኢኻ ትገብር? እንተተኻኢሉ ውግኣት ኣብ ሓደ እቲ ናይ ከቢድ ብረት ቦታ እዩ ነይሩ። በቲ ድሕሪት መውዓሊ ነናእሽቱ ገዛውቲ ገለ ነይርዎ። ሕጂ እዞም ውግኣት ገለ በዓል ወዲ ኣውረልዮ ዘለዎም ብዙሓት ውግኣትን ገለገለ ስውኣት ዘለዎም ኣብተን መውዓሊ ኣብኣ ተኣኪቦም። በዓልቲ ቤት ኣላ ምሳና፣ ምሳና ጓል ኣሃድና እያ ነይራ። ወዲ ኣውረልዮ ሕጂ ሓኪም ጋንታ እዩ። ኣብ ከምዚ ዓይነት ሓኪም ጋንታ ከዓ ኣገዳሲ እዩ እቲ ውግእ ማለት እዩ። ንባዕሉ ተወጊኡ ኣብታ ገዛ ንባዕላ ነይራ እዛ በዓልቲ ቤት ኣብኡ ኣይተወግአትን፣ ግን እቲ ሕውስ ምስ ኮነ ብኡ ገፀን መፅአን ኣብቲ መውዓል ብዙሓት ውግኣት፣ ብዙሓት ውግኣት ተኣኪቦም። እቲ ኩናት ግን ዕድል ይህብ ስለ ዘይነበረ ዋላ ሓንቲ ውግእ ክትስከመሉ፣ ስውእ ታሽሙ ክትገብረሉስ ኣዝዩ፣ ኣዝዩ ከቢድ እዩ ማለት እዩ። በዓል ወዲ ኣውረልዮ እቶም ውግኣት ኣብታ ገዛ ተኣኪቦም ገዲፍናዮ ወፂና ማለት እዩ። ከም ዘለዎ። ከም ዘለዎ። ምኽንያቱ እታ ናይ ሰረጀቓ ሓዛ ከይትለቃ ኣብ ክሳድ ሕነቃ ትብል ደርፊ ኣገዳሲት ቦታ እያ እታ ቦታ። እዚ ኩሉ መስዋእቲ ናይ በዓል የናስ ዝበሃል ነይሩ፣ ዛግራ ዝብለካ ዘለኹ መራሒ ጋንታ፣ ወዲ ከበዶም፣ ብዙሓት ስውኣት በዓል እዞም ውግኣት ዝብለካ ዘለኹ በዓል ኣውረልዮ፣ ምእንቲ እዛ ቦታ እዚኣ ክሳድ ጸላኢ ከየፍርስ ብድሕሪት ግንባር ሙሉእ ብዝሳግም ዘለዎን እቲ ካልእ ዘይተተንከፈ ጸላኢ ቀልጢፉ ብድሕሪት ከይኣትዎ ማእለያ ዘይብሉ መስዋእቲ። ነዚኣ ንምግላጽ እያ እታ ፓራግራፍ ወዲ መለስ ኣውፂዋ ዘሎ። ምክንያቱ ባዕሉ ወዲ ከበደ ምስ ኣብኣ እዩ ተሰዊኡ ዘሎ። ነዚኣ ንክንገልጽ ኢና ነታ ፓራግራፍ ኣውፂኡ ታሽሙ ገይርዋ ዘሎ ማለት እዩ። ድሓር ጸላኢ ድሕሪ ነዊሕ ምርብራብ ክሳብ ከባቢ ለይቲ ሰዓት 1 ዝጀመረ ከባቢ ፋዱስ ሰዓት 11 ኮይኑ ማለት እዩ ዝብለካ ዘለኹ ቀትሪ። ድሕሪ ክንደይ ምርብራብ ግን ኩሉ ሰብ ገለ ኣብኡ እንዳተረፈ ገለ ስዉእ ገለ ገለ ኮይኑ ንድሕሪት ገጹ ጸላኢ ከምዚ ናይ ተንኮቦት ምሽ ክትጥቕልላ ከለኻ ከምዚ ኣግርካ ትጥቕልላ ተንኮቦት ሸረር እንዳለት እንድያ ትጥቕለል። ከምኣ እንዳሰብሰበ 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 ናብ በዓል ምእሳር በቕሊ ዝበሃል ኣብኡ ገጽና ተኣኪብና ብምሉእና እቶም ዝተረፈ ሰብ ማለት እዩ። ተሃዱታት ኣብኡ ከም ብሓድሽ ተወዲቡ ድፋዕ ሒዝና ናይ ምሸት ኣብኡ ጸላኢ ብበዓል ኣይተሃመል እውን ፈንጢሱ ብኩሉ ማለት እዩ። ፊኒክስ ኣይሰለጠን። ኩሉ ገዲፍናዮ ማለት እዩ። ን10 ገዝ ዝኸይድ ኒኔ ገጹ ዝኸይድ ከይዱ በዚ ዝብለካ ዘለኻ ምእሳር በቕሊ ተጠቕሊልና ክሳብ ናይ ምሸት ክሳብ ጽልምት ብብዝሒ ሰብ ኣብ ጸቢብ ቦታ ስለ ተኣከብና ጸላኢ ኣብኡ ከነሕልፎ ኣይከኣልናን። ምክንያቱ ኩነታት እውን ገሚትዎ ጸላኢ ተን ድፍዓት ምስ ሓዘ ናይ ምሸት ምስ ኮነ ኣብኡ ተዋጊእና። በዓል እዚ ቤት ምሰወራ ቢንያም ባውዛ ገለ ዝብልዎ ትዝክሮ ተኾንካ ብበዓል ኣይተሃመል ታንክታት ቀጥታ እየን መፅአን በርብጅን ገለን ገይሮም ጠቅጠቅ መድፋዕ ጅርብጂ ነይሩ እሱ ምስ ሃረሙለን ጸላኢ ዝግ ኢሉ ናይ ምሸት ንሕና ተኺልና ናብዚ ምእሳር በቕሊ ከባቢኡን ኣሎ ሕጂ ረሲዐ ሽሙ ኣብኡ ምሲና ዲና ሓዲርና ለይቲ ሽዑ ናብዚ ንስኹም መፂና ኣሎ ትብሎ ዘለኻ ታባ ወልወል ሸጋሊ ዝበሃል ቦታታት ኣብታ ደርፊ ሕጂ ብቲ ናይ መጨረሻ ኸ እንታይ ኣሎ ነቲ ድሕሪ ምዝላቕ እውን ትዝክሮ እያ እታ ደርፊ ኣብ ታባ ጉድ ዓሪደ ገለ ኢልካ ሓልሓል ሒዛ ከላ ግርማ ኣስመራ ዘከርክዎ መዓንጣይ ተፋሕሰ ገለ ዝብል ነቲ ብምሉእ ዘሕለፍናዮ ኣብቲ ውግእ መደምደምታ ገይራ ነቲ ዳሕረዋይ ድሕሪ ምዝላቕ ዝሓዝናዮ ቦታታት ታባ ጉድ ዓሪደ ንጽርግያ ክሰግር እንዳሃበይ ገይረ ፋርኔሎ ከነጥር ናይ ሰብ ታሪኽ ባሕርላ መቓብር ገለ ትብል መጨረሻ ፓራግራፍ ናይታ ደርፊ ከዓ እቲ ድሓር ድሕሪ ምዝላቕ ሒዝና ዝሓዝናሉ ቦታ ንምጥቃስ እዩ ማለት እዩ። ንሓልሓል እንዳዘከርና ምክንያቱ ኩሎም ስውኣትና ዝገደፍናሉ ተወጊኦም ዝተረፍሉ ሃላዋቶም ዘጥፍእሉ ኣብ ኢድ ጸላኢ በዓል ወዲ እሙና እዚ ወደቁሉ ኩሎም ገለገለ ኣብ ኢድ ጸላኢ ዝወደቁ ብጾትና ንምዝካር ኣብዚ በዓል ባሕሪ ኮይንካ ሓልሓል ፊትካ ይድረኣየካ ማለት እዩ። ሕጂ ብትዝታ ንዝክሮ ስለ ዝነበርና ኣብዚ ዝብለካ ዘለኹ ቦታታት ገምጋም ናይቲ ውግእ ተገይሩ፣ ኣኼባታት ተገይሩ፣ ገለመለ ከከምቲ ዝነበረ እቲ ጉዳይ ተገሚቱ ማለት ተገምጊሙ፣ ድሕሪኡ ኢና ሪቫይዝ ንምግባር ነቲ ሰራዊት መሊስካ ንምጥንኻር ምውድዳብ ክግበር ከሎ ባህልታት ተጀሚሩ ከምቲ ዝነበርናዮ። ምክንያቱ ብሓልሓል ከም ዝብለካ ዘለኹ ሓልሓል ሒዛ ከላ ግርማ ኣስመራ ትብል ኣሎ እታ ደርፊ። ሕጂ ብልክዕ ምጽኣ ስለ ዘየለኹ እምበሪ ብላዕ ስተይ ነይሩ ቅድሚ ውግእ፣ ቅድሚ ባሕሪ ነጋሽ ከተማ እንዲ ነይሩ። ከተማ እዩ ነይሩ። ነዚ ተጋዳላይ ነዚ ብተጋዳላይ እዚ ብብዝሒ መንእሰይ ተጋዳላይ ደሓር ናይ ነዊሕ ዕርዲ እቲ ክፍለ ሰራዊት ስለ ዝነበረ ዳርጋ እቲ መንእሰይ ከማኻ ከም ኣብኡ ኣብቲ ጎቦታት እቲ ዝዓበየ ዓዱ ዓደቡ እዩ ኮይኑ እቲ ጎቦ ታባ 10 ዝበሃል። ካብ ታባ 10 ንታሕቲ ዝወርድ ንላዕሊ ዝኸይድ ንየማን ጸጋም ቦጦሎንታት ባህሊ ገይረን ናብትን ናብትን ተውዛሕዛሕ ክብል ዚ ብልክዕ ግርማ ኣስመራ እዩ። ግርማ ኣስመራ እያ ለቢሳ ነይራ ሓላ። እቲ ቀንዲ ዕድመና ከዓ ንሕና መናእሰይ እቲ ትዝታ ትዝክሮ ከዓ ነዚ ኢና ንዝክር ማለት እዩ። ኣብኡ ዝነበረና ምስ መተዓቢቲ ውህደት ቮሊቦል ትፃወት ገለመለ ስፖርቲ ባህሊ ገለ ዋናታት ግርማ ኣስመራ ሒዛ ከላ ሓልሓል ብዙሕ ትዝታ ስለ ዝነበረና ንኩሉ ኣጠቓሊልና ኢና ነዛ ደርፊ ከነውፅኦ ፈቲና ማለት እዩ። መዓስ ተደርፈት መጀመርያ ሽዑ እንታይ ኮነት ክፍለ ሰራዊት ብዓቕማ ኣዝዩ ተነክዩ መዓት መስዋእቲ እዩ ኩናት ታባ 10 ዝፈረሰሉ። ሕጂ እዛ ደርፊ ናይ ቦጦሎንኩም እያ። ናይ ሓይሊ እያ። ኣብ ሓይሊ እንዳወፅያ ወዲ መለስ ክደርፋ ከሎ ብክራር ገይሩ እቲ ትዝታ ናይ መስዋእትን ናይቲ ውግእን ኩሉ ሰብ ኣብ እምሩ እዩ ዘሎ። ክነግረካ ኣይክእልን እየ ከምዚ ዓይነት ጓሂ ምስቲ ምሳል ናይታ ደርፊ ነቲ ሰብ ክሳብ ክንዲ ምንታይ ታሽሙ ገይራቶ ክዝክሮ ከለኹ ንብዓትን ገለን። ምክንያቱ ናይ ሽዑ ናይ ቁሩብ መዓልትታት እዩ ነቲ ኩነታት። ገና ሓመድ ኣዳም ዘይለበሱ እዮም። ዋላ ኣብታ ደርፊ እውን ኣሎ እኮ ሓመድ ኣዳም ከይለበሰ ገለ ዝብል። ከይለበሰ፣ እወ። ኣይቀረብናያን እምበሪ ኣርእሲ በርእሲ ምተንተናዮ። እወ፣ እቲ መስዋእቲ ናይ ምቕባር ዕድል ዘይረኸበ፣ እቲ ውጉእ ናይ ምውፃእ ዕድል ዘይረኸበ፣ ገለ ሃለዋቱ ዘጥፍአ፣ እወ። ኣንፈት ስሒቱ ዝተማረኸ፣ እወ፣ ብጥዕና ዝተማረኸ እኮ ብዙሕ ነገር እዩ። ከተዘክር ፈቲና ብዝከኣል ግን ወዲ መለስ ነቲ ኩነታት ቅድሚ ምድራፍና እቲ ዜማ ከተውፅኦ ከለኻስ ብሓንሳእ ኮንካ ከተውፅኦ ትሕዘሉ ክደርፋ ከሎ ሓፈሻዊ ግን ክእለት ተውህቦ ኣለዎ ወዲ መለስ፣ ብፍላይ ኣብ ግጥሚ ኣብ ዜማ ሓያል እዩ። ዋ። ዝተርፋ ይብላን እኳ እታ ግጥሚ ስጋ ሕጂ ክሳብ ሕጂ ነታ ታሪክ ውዕሎ፣ ነታ ውዕሎ እቲኣ ዝፈልጥ ዋላ ሓንቲ ዘትረፍናላ ነገር ኣይነበረን ማለት እዩ። ብጣዕሚ ገላፂት ኮይና ኸ እናሃለ ስጋ ሕጂ ትድረፍ ማለት እዩ። ዋ፣ ዝኾነ ዝተወሰኸላ ዜማ የለን። የለን። ልክዕ ነዚ እዋን እዚ ትገልጽ ግን ከምቲ ዝበልካዮ ተሸኪማቶ ዘላ ትሕዝቶን ተዘክሮን እዩ ነታ ደርፊ ዘኽብዳ። ንወዲ እሙና መንቀሊ፣ ኣቤት ጽንዓት ኣቤት ቆራጽነት ገዲፈዮም መጽየ ዝፈቶም ኣሕዋተይ ሲ በቲ እቶም ካብ ብህፃውንቶም ምስኡ ዝዓበዩ ቤት ትምህርቲ ሰውራ እዩ ገዲፍኩሞም ትወፁ ዘለኹም። በቲ ከዓ ነቲ ከም ሞዴል ዘቕንኣካ ኣሎ እንዶ ሓለፍቲ ኮይኖም ዓበይቲ ተጋደልቲ ኮይኖም ዚ ኩሉ ነገሮም ሲ ዘቕንኣካ ተወፋይነቶም በሎ፣ ኣእምሮኦም በሎ፣ ውድባዊ እምነቶም በሎ፣ ናይ ናጽነት ትጽቢቶም በሎ ዘብህጉኻ ኩሉ ነገሮም ዘብህጉኻ ሓደ ካብኣቶም ንዓኻትኩም ከዓኒ ወዲ እሙና እዩ ማለት እዩ። ብቐንዳ ከዓኒ መንቀሊ ከዓ ኮይኑኩም። ዋ፣ ነገር ዓነውነው ክብል ምስ ረኣየ እሞ ዕርዲ ተጋዳላይ ክፈርስ ምስ ረኣየ ዋዕ ኣቱም ሰባት ታሪክ ክንሰርሕ ኢና ኢሉ ብግስ ኢሉ እዛ ቋንቋ እዚኣ እያ ሕጂ መንቀሊት ትኸውን ዘላ ማለት እዩ። ሕጂ ክንዲ ምንታይ እዩ ነቲ ምርኢት ክርኢ ኢሉ ኮፍ ኢሉ ዘሎ? ናይ ቅድሚ ሰለስተ ኣርባዕተ መዓልቲ ውዕለቱን ኣብ ኣእምሮኡ ገዲፍዎ ዘሎ በሰላን ተጠርኒፋ እዛ ደርፊ እዚኣ ክሰምዓ ከሎ እንታይ ክኸውን ከም ዝኽእል ርዳእካ እዩ። ተጋዳላይ እቲ ዝወሓደ ብዓይኑ ነብዖ፣ እቲ ዝበዝሐ ከዓኒ ንውሽጡ ይነብዖ። ሕጂ ንሕና እውን ኣብቲ ግንባር ዘየለና ኮለና ምስቲ ኩነታት ናይታ ብ10 በዓል መነመን ተሰዊኦም፣ በዓል ብፍላይ ቤት ትምህርቲ ሰውራ ቀረባ እዩ ዝመጻና። በዓል ክስቶ ተሰዊኦም፣ በዓል ክስቶ ተሰዊኦም፣ በዓል ክስቶ ተሰዊኦም፣ በዓል ክስቶ ኩሎም ብኣካሎም ከለዉ ኣርኪበሎም እየ ኣነ፣ ብምሉኦም ከለዉ ክስቶ ኸይዱ፣ ክስቶ ኸይዱ፣ ክስቶ ኸይዱ፣ ክስቶ ኸይዱ፣ ክስቶ ኸይዱ ክብሉኻ ከለዉ እዛ ደርፊ እዚኣ ነዚ ተሸኪማ ስለ ዘላ ክትሃስስ ወይ ክትደክም ኢልካ እንታይ ሽሙ ይትገብራን ኢኻ እምበር፣ 40 ዓመታ ኮይኑ ኣብየት ጽንዓት። ሕጂ ሲ ወዲ መለስ ከዓ ርእዮ ነዚ ታሪክ እዚ እዚኣ ክትከውን ኣለዋ፣ ከምዚኣ ክትከውን ኣለዋ፣ ከምዚኣ ክትከውን ኣለዋ። ምክንያቱ በዓል ውዕለት ንውዕለቱ ክገልጽ ቀሊል እዩ። ምስናይ ስምዒቱን ጓሂኡን እዩ። ምስናይ ተስፍኡን ፍናኑን እዩ ዝገልጽ። ወዲ እሙና ኣብ ኢድ ጸላኢ ወዲቑ ብህይወት ኣሎ። ሚካኤል መለስ ከዓኒ ብመስዋእቲ ተፈልዩ። እዝጋ ሚካኤል መለስ ከመይ እዮም ጸኒሖምኻ? ንዓይ ከምዚ ዝበልኩኻ በዓል ተኽላይ ወዲ ክሩር፣ በዓል ዓንዶሚት፣ በዓል ግደ ኣማረ እዮም ጸኒሖምኒ ንዓይ። እዚኦም ከዓ ከምቲ ዝበልኩኻ ከዓ በቃ ትሶም ዝሰርሕዎ ታሪክ ንኩልና ተሓቢንና ክንነብር ዘኽእል ጅግንነት እዩ ናይ በዓል ግደ ኣማረ። ኣኻ ከዓ በዓል ሚካኤል መለስ በዓል ባራኪ እዮም ጸኒሖምኻ። ሕጂ ሚካኤል መለስ ከዓኒ ብቐረባ ናይታ ከመይ ኢልኩም ብህፃውንትኹም ዝዓበኹምላ ከዓኒ ክሳብዛ ንብላ ዘለና እውን ነቶም ዝበዝሑ እንዳኸፈልኩም ትማሊ እዩ ሚካኤል መለስ መሬት ኣብ መውጉሒ እዩ። ሚካኤል መለስ ተሰዊኡ። ከመይ እዩ ሚካኤል መለስ፣ ሓይልታት ድዩ ጸኒሕካ ዋላ? ሓይልታት እዩ፣ እወ። ሓይልታት እዩ ነይሩ። ቀደም ምልክት ብርጌድ ነይሩ፣ ገለ እዮም ዝብሎ። ኣነ ብሓይልታት እየ ዝፈልጦ ንወዲ መለስ። ከም ቀንዲ ከዓ ከምዚ በዚ ሞያ ብጀካ ኣብቲ ናይ ሓይልታት ህይወትና ኣብዚ ናይ ባህሊ ንጥፈታት ገለ ስለ ንነጥፍ ነበርና፣ በቲ ናይ ሓይሊ ዝጀመረ ደሓር ናብ ቦጠለኒ ስለ ዝዓበና፣ ኣብ ዝተወሰነ ግዜስ ናይ ቦጠለኒ ከተርኢ ተኣኪብካቶም ናይ ሙዚቃ፣ ናይ ተዋስኦ ገለ ክእለት ደለዎም ንእከብ ንሓደ ወርሒ ገለ ኸውን ሽዑ ነቲ ቦጠለኒ ነዘናግዖ ማለት እዩ። ሕጂ እቶም ቀንዲ ከም ኣዕሩኽ ዝነበርና ሰለስተ ኢና ነርና። ኣነ፣ ኣባ ሓበሽ፣ ወዲ መለስ ማለት እዩ። ኣብታ ባህሊ ቦጠለኒ ከዓ ሰለስተ ኢና ናይ ሙዚቃ ክኢላታት ማለት እዩ። በብተራ ክራር ንወቅዕ፣ ዜማ ነውፅእ ገለ ማለት እዩ። ንደርፍ ሰለስቴና። ሕጂ ካብቶም ሰለስቴና ክጸብብ መታን ካብ ኣባ ሓበሽ ኣሎ፣ ወዲ መለስ ዝሰውእ ማለት እዩ። ሕጂ ወዲ መለስ፣ ካብ ተራ ሰብ ከሎ፣ መድፋዕ ጅብሬን ከሎ ትሒዝና ብሓንሳ ኢና ነርና። እዚ ወዲ መለስ ኣዝዩ ውፉይ እዩ፣ ገርሀኛ እዩ፣ ከምዚ ሓላይ ሰብ እዩ፣ ከምዚ ደንጋጺ ምሻሎ፣ ከምኡ ተዋዛያይ እዩ። ናይ ወዲ መለስ ታሽሙሲ ኣዝዩ በቃ ሕውስ ሰብ እዩ። ብጭርቃን ብዋዛን ዘይዕርፍ፣ ከም ስቕ ኢልካ በቲኣ ትተርቕ፣ በቲኣ ትስሕቕ፣ በቲኣ ጉልበት ኣሎ። ኣብ መግቢ ትበኣስ ገለ ከምኡ ዓይነት ሰብ እዩ። ካብ ኩሉ ከዓ ተዋዛያይ እዩ። ኮርዩ ገለ ርኢኻ ኣይትፈልጥን ማለት እዩ። ኩሉ ጅግና እዩ። ደሓር ኣብዚ ናይ መጨረሽታ ዝተፈላለናሉ እሱ መርሓ ጋንታ ኮይኑ፣ ኣነ እውን መርሓ ጋንታ ኮይነ፣ ኩልና ማለት እዩ። ዋላ በዓል ኣባ ሓበሽ ወዲ መለስ፣ ኣብዚ ናይ 90 ምስታ 49 ንባፅዕ ምስ ከደ መርሓ ጋንታ ኮይኑ፣ ኣብዚ ናይ እዚ መን ኢኻ ትብሎ፣ እንዳ ባልቤዝ ከባቢ ሳሊና ድዩ ገለ ክዋግኡ ከለዉ፣ ንሕና ብሓልሓል ኢና ተሪፍና። እሶም እንዳ 49 ኮይኖም፣ እዚ ከይዶም ኣብቲ ናይ ፈንቅል ውግእ ተሳቲፎም፣ እግሩ ተሃሪሙ፣ እዚ ተኺለ ሓሊፉ ንላባ ምስ በጽሐ እያ ነፋሪት ደጊማቶ ማለት እዩ። ብኸምዚ መስዋእቲ ናይ ወዲ ቀላል እንታይ ሽሙ እያ ነይራ፣ እታ እንታይ ሽሙ ብጎማ ተሰቒለ። ምኽንያቱ ንዓና ውጉኣት ከዓ ምስኦም ተደሪቦም ክኸዱ እንድዮም ናፍታ ሰባር ጉማ መጽያታ መኪና ሒዛቶም። እዎ። ካባና ከዓኒ ሙስጠፋ ዓብደልሓይ፣ ሙስጠፋ ዓብደልሓይ ከዓኒ ኣብ ዶመኒ ተሃሪሙ ነይሩ፣ ግን ድልዱል እዩ ሙስጠፋ ዓብደልሓይ፣ ስፖርተኛ እዩ። ነዚኣ ከምዚኣ ገይርዋ ተጠሊሉ እዩ። ደይቡ ሚካኤል መለስ ተቐቢልዎ። ኣብኡ ውስጣ ኮይኖም እዚ መዓት ኒያላ ሽጋራ ገለ መለ እዮም ሒዞም። ከምዛ ትብላ ዘለኻ፣ ዋዛ መዓት እዩ ሚካኤል መለስ። መዓት እዩ ዋዛ። እዋ፣ ካባኺ ዲሎም፣ ንያን ከን 2 ሰዓት እዋ፣ ነፋሪት ሃሪማታ። እንታይ እዩ፣ ሰዓት 3 4 ድኸውን፣ ወጣ ፀሓይ ከሎ ስለ ዝኾነ ነፋሪት ከምዚኣ ብላ ስለ ዝነበራ፣ ነፋሪት መዓት ጀጋኑ ሓደ ቦምባ ብላ ዓቢላቶም ከይዳ፣ ሚካኤል መለስ ብሬን ሒዙ ክዘለሉ ድፍዓት፣ ረድዮ ሒዙ ከዋህድ ጋንታ ከዋግእ ዘይወደቐስ በዛ ነፋሪት ከም በዓል ሚካኤል መለስ፣ ሙስጠፋ ዓብደልሓይ፣ ካልኦት ከዓ መዓት ውግኣት ዘለዎ በሊዓቶም። ኣብ ድሮ ናጽነት እዩ። ብድሕሪኡ እውን ብዙሕ ኲናት ብዘይካ ዛዛሚ ኲናትሲ ኲናት ባጽዕ ኣይነበረ፣ ኲናት፣ ብዝኾነ በዓል ወዲ መለስ፣ በቶም ዝገደፍኩሞም ብጾት ቦም እንዳሓመመ እንከሎ፣ ከምዚ ዝበልካዮ፣ እተን ክልተ ዋልድ፣ ክልተ ብጾትና ማለት እዩ፣ ሽዑ ዝተማረኻ። እንታይ ደሃየን ሕጂ እሰን ወዲ ሙናስ ኣብ ትሕቲ ጸላኢ ወዲቑ እዩ። እሰን ከ ተማሪኸን ድየን? ተማሪኸን፣ እታ ሓንቲ ለካ ርሻን ኣብዚ ቃኘው ኣላ ሓዳር ገይራ ገለ ሕጂ በዚ መሰንገለ ገለ ምስ ተሃርመት በቲ ጎቦ እንዳወፃና ተሃሪማ ስለ ዝነበረት ተሪፋ ማለት እዩ። ጸላኢ ሒዝዋ። እታ ሓንቲ ከዓ ጓል ሓረጉ ብለዋ ከዓ እሳ ተጸሊእዋ ነይሩ እቲ ቀቅድሚ እቲ ውግእ። እዋ። ሕጂ ነቲ ዓቐበት ንምውፃእ ገለ ከዓ፣ ጸገም። በቃ ዝገደፍካ ገዲፍካ በቃ ታሽም እዩ። ዝተኻእለ እቲ ከመይ ድመስለካ ኣብ ውግእ ወሳኒ ነገር እዝን ቁፅፅርን እዩ። እዝን ቁፅፅርን እንድሕር ቁሩብ ክፈርሰካ ጀሚሩ ሓደገኛ እዩ ማለት እዩ። ሕጂ መን ቤን ኣሎ፣ መን መምርሒ ህበካ፣ ብኸመይ ትኸይድ ገለ ኣብኡ ፀገም መፀካ ማለት እዩ። ካብታ ብርጌድ ኔው ዝኸደትሲ ሙሉእ ለይቲ ክኸዱ ሓዲሮም ኣብዛ ሓዛ ከይትለቃ ኣብ ክሳድ ሕነቃ ትብል ሰረጀቓ ሓንቲ ሓይሊ ናይ በዓል ወደባይ ዘለዋ ኣብ ኣርኪባ። ንሕና ሙሉእ ክርክር ክሳብ ሰዓት 11 ገለ ከባቢ ክሳብ ፋዱስ ከባቢ ክርክር ምስ ወዓለ ብኡ፣ መቸስ ኣብ ህይወትካ እዩ ዝሰኣለካ እቲ ውግእ። መፅእ ጸላይ ይደፍኣካ፣ ውግእ በዚ ዝጸንሕ ይሕዞ ነቲ ቦታ፣ ውግእ ደለዎ መሊስካ ታሽሙ ትገብር። ከምዚ ዓይነት ምትሕዋስ ኣይነበረን። ግድን ነታ ቦታ እንድሕር ደኣ ቀልጢፍካ ታሽሙ ከቢድ ብረት ኣለዎ ብድሕሪት ንሸጋሊ ክሓልፍ፣ ብድሕሪት ናይ በዓል ሳግም ዘሎ ድፋዓት ገለ ክሰብሮ እዩ። ካብ ኔው መፅያ ሓንቲ ሓይሊ፣ ሕጂ ሽሙ ረሲዐ ኣለኹ፣ ናይ በዓል ወደባይ 49 እያ ትበሃል። ሓደ መርሓ ሓይሊ ዝሓዛ ብኣ፣ እቲ መርሓ ሓይሊ ብኣ ሽዑ ብተመን ተሰዊኡ። ንረዳት ካብ በዓል ከባቢ ደብረ ሳህላ ኣብኡ መፂኦም ሲ ንእሽተይ ነገር ምስ ነኸሶ ኣብኣ ተሰዊዑ። መስዋእቲ ብውግእ ብሓደጋ ናይ ታሽሙ ኸዓ ኣጋጣሚ ሕጂ ነልዕሎ ኢና ነዚ ሰብኣይ። ኣዝዩ ብሉፅ ሰብ እዩ። ዝያዳ በዓል ወደባይ ኣብ ንፈልጥዎ ግን ከምታ ፍሉይነት ናይቲ መስዋእቱ ኣብ ከምዚ መሪር ውግእ ካብ ርሑቕ መፂኻ ድጋፍ ንምግባር ኣብቲ ቡምባ ተጫፋለቕ ኮሎስ ተመን ነኺስዎ ተመን ከዓ መኻምር ሓይሊ፣ ገዲም ምኩር ሰብ እዩ ማለት እዩ። ሕጂ እዚ ናይ ሓልሓል እታ ደርፍን ቦታን ሰብን ብምዝማድ ወዲ መለስ ልክዕ ገይሩ ሰሪሕዋ። ሕጂ ዝገልጸልካ ዘለኹ ካባይ ንላዕሊ ኣነ ሕጂ ነይረ እንዴብቲ ኩነታት ብሓንሳእ ስለ ዝነበርና ገለገለ ሰብ ከ ኣሎ ብሰፊሑ ክገልጾ ዝኽእል ማለት እዩ። ነዚ ንሕና ውዒልና ነዞም መተዓቢትና ናይ ጽብብ ዝበለ ናይዛ በዓል ሓይልና እያ እምበር ኣብቲ ሓደ ሓይሊ እውን እዚ ናይ በዓል ወዲ መለስ፣ ናይ በዓል ወዲ እሙና ገለ ዝብለካ በዓል ኣባ ሓበሽ፣ በዓል ሳልሕ፣ በዓል ወልደኣብ፣ በዓል ቆርጭ ገለ ዝበሃሉ ቤት ትብሰና መሊኦም እዮም ዘለዉ። ንሕና ግን ኣብታ ናይቲ ሓይልና ጥራይ ኣነም ወዲ መለስን ዝነበርናያ ነታ ደርፊ ሓልሓል ኣማሲኡ እቲ ታባ 10 እንታይ ኮነ እታ? እንታይ ኮይኑ ታባ 10? ኣብቲ ታሕቲ እንዲኹም ወሪድኩም ነይርኩም? እዚ 86 ዝመጻናሉ? እዋ። ከምኡ ድዩ ቀጺሉ እቲ ድፋዕ? ታባ 10 ተገዲፉ? እዎ፣ ተገዲፉ። ድሕሪት ነይሩ እቲ በዓል ባሕሪ። ድሓር ንሕና ካብኡ ኢና ካብዚ በዓል ባሕሪ ናብዚ በዓል ሮራ መንሳዕ ገለመለ መፂእና ማለት እዩ። ከም ዘለዎ ኣእርግ እንዲ ድፋዕ ድሓር ብዙሕ ትርጉም ኣይነበሮን እኳ። ጸላኢ እውን ብዙሕ ታሽሙ ኣይሓዞን። ናብ በዓል ከረን ገለን ምእታውስ ቀሊል እዩ ነይሩ፣ ቀልጢፍካ ማለት እዩ። ከምዚ ውዑይ ግንባር ምሻ ኣሎ። ሓዊ ናብ ሓዊ ጥራይ ቀጻሊ ሞትን ታሽሙን ውግእን ድሓር ግን እንዳኣረገ፣ እንዳኣረገ፣ እንዳኣረገ ናብ ካልእ ኣድህቦ እንዳተገብረ ካልእ ሓድሽ ቦታ ፍጠር። ሕጂ ሕመረት ልክዕ እታ ዝገለጽካያ እንድያ እታ ጸገም ናይ ሓልሓል ውርድ ተልካ ሓደጋ ደጀን እዩ። እዚ ኩሉ ተኸራኺርካ ኸ ካብኣ ኸዓ ውርድ ኢልካ ንቕድሚት ትቕጽለሉ ኸዓ የለን። ንኸረን ዘጓዓዝ ምኽንያት የለን። በይኑ ሓልሓል ንቕድሚት ክኸይድ ኣይክእልን እዩ። ካብ ሓልሓል እንድሕር ኬትካስ ከረን ጥራይ ኢኻ ከተጥቅዕ ዘለካ። ሕጂ፣ እሱ እዩ እቲ ተኣፋፊ ዝገብሮ ናይ ሓልሓል። ንቕድሚት ኣይትኸይድ፣ ንድሕሪት ከ ኣይትኸይድ። ኣብኣ ጥራይ ንኸስ እዩ። ሕጅስ ኣብታ መግለጺ ናይ እታ ደርፊ ደላስ እታ ብግብሪ ኸ ከመይ እያ ነይራ? እታ ብግብሪ ከመይ እያ ካልእ ምርጫ ኸዓ፣ ስለ ዘየለ። ክገርመካ ግን፣ ብዙሕ ግዜ ጥቀስ እንድዩ። ወዲ መለስ፣ በዓልቲ ቤቱ ዝነበረት መዋግእቱ እያ። ሕመረት እውን በዓልቲ ቤትካ ዝነበረት መዋግእትኻ እያ። እዚ እዩ እቲ ዕጫ ናይቲ ሽዑ ዝነበረ መንእሰይ። ኣነ ብዙሕ ግዜ እንድየ ዝጠቐሳ፣ ሃንፈሎም ተኽለ ጥራይ እዩ ኣብ ክፍለ ሰራዊትና ፍሉጥ። እሱ ኣዛዚ ሓይሊ፣ ሰበይቱ ከዓ ሓኪም ሓይሊ ስለ ዝኾነት፣ ተዳሊኹም ዲኹም? ተዳሊኸ ዲኸ? እወ፣ ዋይ። ሰብኣይን ሰበይትን ሲ ተታሒዝካ ሲነማ እቶ እምበር፣ ተታሒዝካ ንውግእ። ከምኡ እዩ ዝብል ነይሩ ሃንፈሎም። እቲ ሽዑ ዝነበረ መንእሰይ ግን፣ እቲ ዕድሚኡ ባልባል ዝብል ዕድመ 19፣ 20 እዩ። 20፣ 21፣ 22 እዩ። እዚ ዕድመ እዚ፣ ዝዘናግዓሉ እቲ ውግእ እዩ። ዝነብረሉ እቲ ድፋዕ እዩ። መናብርቱ እቲ ጸላኢ እዩ። እቲ ተፈጥሮ፣ እቲ ማሕበራዊ ሕቶ ከይተርፍ፣ እቲ ናይ ተፈጥሮ ነገር ከዓኒ ኣሎ። እቲ ትፋቐር፣ ክልተ ፍቑራት ኣብ ሓደ ውግእ ከቢድ እዩ። ሕጂ ከምዚ ዕላል ዘዕለልናዮ እዩ። ኣጋጣሚ ዕድል ጌርኩም ሲ ክልቴኹም ኣለኹም። ከምኡ ኣለና። ዋ፣ ከምኡ ኣለዉ እምበር መብዛሕትኡ መርዓ ግበር እሞ ሕፁኖት ሰለስተ ኣርባዕተ መዓልቲ ምስ ተላዕሎ ያላ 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 ኸውን ድፋዕ እቶ ሓዲኦም ተርፍ። ፍቕሪ ገድሊ መስዋእቲ እዩ ዋሕሱ፣ ኣብኡ እዩ። ክሳዕ እቲ መስዋእቲ እዩ እቲ ፍቕሪ ዝቕፅል። ኢሕ እንዳበለ ከዓ እቲ ቀንዲ ዘንቆሎ ዕላማ ስለ ዘሎ፣ እቲ ጓሂ ኣብ ውሽጢ ኮይኑ እቲ ዕላማ ይቕፅል ጥራይ። እዛ መሳርሕተይ ስለ ዝኾነ እውን ብፍሉይ ዝክሮ ትብሎ ናይ ኣውሎርዮስ ከ እንታይ እቲ ሓኪም እዩ። ሕጂ ዋላ ንዓይ እውን ገለ እንዲ ገዲፍለይ። መስዋእቲ ንቡር እዩ። ንተጋዳላይ ዘይንቡር በቃ ኢሉ ኣብራኽ ኣብዩ፣ ዳው ኣብዩ፣ ተሰባቢሩ ዝገብሮ ምስ ሰኣነ ኣብ ትሕቲ ጸላኢ ክወድቕ ከሎ እቲ ዝመረረ ዝኸበደ እንታይ ኮን ገይርዎም ይኸውን? እንታይ ኮን ወሪድዎም ይኸውን? ሕጂ ከምዛ በዓልቲ ቤትካ ዘዕለለትካ እዩ። እሳተን ኣብኡ ኣትየን ኣብቲ ኣንደር ክዕቆብልኩም ኢልኩም ኢኹም ውግኣት ኣብኡ መሊእኹሞም። በቃ። ሕጂ ከም ዕላል ከነዕልል ከለና ምስ በዓልቲ ቤተይ ትበርህ ማሕራይ፣ እቲ ዓንተወይ ከዕልለካ ዝጸንሐ ኾነ በኹር ጋለ ሕጂ ከይገፍሓና እምበሪ ህይወት እያ ትበሃል። ነታ ኣብታ ምስ ወዲ መለስ ዝተሰውአት ጓል ዕቑባ ህይወት ንዓ ንምዝካር ኢለ ደውጻእኽዋ እያ። ሕጂ ንእግረ መንገደይ ማለት እዩ። ሕጂ እንታይ ትዝክሪ? ቀንዲ ዘይትርስዓኒ ናይ ወዲ ኣውረልዮ ኣፍታ ብዙሓት ሰባት ዝነበርዋ ውግኣት ገዛ፣ ንሕና ከዓ ሳልሳይ ርእሰይ ኣብኣ ኸይድና ወዲ ኣውረልዮ ክቑንዞን ገለን ክሪኦ ከለኹ፣ ሕጂ ወዲ ኣውረልዮ፣ ወዲ ኣውረልዮ ኣውፅዎ ገለ መለ ከዓ ዘረባ ስለ ዝነበረ፣ ሰለስተ ደቂ ኣንስትዮ ነርና ሲ፣ ንሕና ሓንቲ ክንገብር ኣይንኽእልን ኢና። እቲ ኩነታት ከዓ ንኸምኡ፣ ንሕናስ ክድሕኑ እሞ ዝሕከምሉ ንሕክምና ክኸድሉ ዝኽእሉ ገባብ ንኽፍጠር ተባሂሉ ቅድሚኦም ውግእ ስለ ዘሎ እዮም ኣብኡ ዝእከቡ ነይሮም። እቲ ውግእ ግን ከምዛ ዝበልኩኻ እታ ሰረጀቓ ኣብ ክሳድ ሕነቃ ንዝተወሰነ ግዜ ምስ ኮነት ጸላኢ ስለ ደፍረሳ ስቕ ኢልካ ምውጻእ ኮይኑ ድሓር። ምሽ ውጉእ ጥዑይ ክወጻሉ ዘይክእል ምስ ኮነ ከምዛ ዝብለካ ዘለኹ ሳልሳይ ርእሳ ነይራ። እታ ሓንቲ ሕጂ ቧዕ፣ እንታይ ከመይ ጌርና ክንወጽእ ኢና? እዚ ኩሉ ተኣሲርዎ ዘሎ፣ እዚ ኩሉ ሕሩሲ ትሪኦ ዘለኽን ገለ ጥይት እዩ ዝዘንብ ዘሎ። እወ፣ ቁሩብ ደይ ንጸንሕ ንትረፍ ገለ መለት። ኣድልዎ እቲ ጥይት ህረም። እወ፣ በቃ ዕድልና ንሕናስ ንኺድ። እታ ሓንቲ ጓል ሕጂ ትተርፍ፣ ክዝክራ ኣይከኣለትን። ተሪፋ እታ ሓንቲ፣ ኣነን እታ ካልኣይትን ንብገስ ኢላትካ። ሕጂ እንዳተበገሳ ከለዋ በታ ተኹሲ ዘላታ ቦታ፣ እታ ሓንቲ ትህረም፣ እታ ሰበይተይ ትወጽእ። ሕጂ ናይ ወዲ ኣውረልዮ፣ ሓንፈጽ ወዲ ኣውረልዮ ሓኪም ጋንታይ ነይሩ፣ ብምንም ተኣምር ካብዚ ዓይነ ኣይከይድን እዩ። ሓንፈጽ፣ ሽሙ መን ይኸውን? ኣውረልዮ ኢና ንብሎ ንሕና። ኣውረልዮ ኢና ንብሎ ነርና፣ ሓኪም እዩ። ሕጂ ምስቶም ካልኦት ውግኣትን ገለን ጸላኢ ዳጊምዎም፣ እታ ጓል እኳ ድሓር ድሕሪ ክንደይ እውን ወጺኣ እያ መስለኒ። ምኽንያቱ እዛ በዓል ጓል ሓረጉ ዳይ ናይቶም ዝእከቡ ዝነበሩ እዚ ድሓር ከምዚ ኣለም ባቃኝ ነይሮም ዝመጹ እውን ኣይመጹን። እቶም ውግኣት ገለ፣ ኖ፣ ኖ፣ ኣዝዮም እንታይ ሽሙ እንድዮም፣ ንዕኦም ሕጂ ጸላኢ ዳጊሞም ገለ እዩ ትኸውን ንብል ንሕና ንበዓል ወዲ መን ሽሙ፣ ንበዓል ኣውረልዮ። ወይ ድማ ድሕሪ ነዊሕ መውጋእቶም እንታይ ሽሙ ገይርዎም ኣብኡ ከለዉ እና መስዋእቲ ተሰጋጊሩ ኸውን እቲ ነዊሕ ወዲ ኣውረልዮስ ብንጉ እዩ ተሃሪሙ። ኣብቲ ናይ ሰዓት 6 ገለ ነዊሕ ቃንዛን ገለን ድሕሪ ውዒልካ ከዓ ብዙሕ ናይ ምስራር ተኽእሎኻ ረድኤት ተዘይረኺብካሲ ብዙሕ የለን። ሕጂ የጋጥም እዩ ከምኡ። ንድሕነት ኢልካ ትእክቦም፣ መሊሱ ደፍኣካ ነቲ ቦታ፣ ኣብ ትሕቲ ጸላኢ ወጥቁ፣ መሊስካ ተምልሶ፣ ተሰዊኦም ጸኒሕካ ገለ ብዙሕ ነገር ኣሎ። ሕጂ፣ ብኸምዚ እቲ ኩነታት ንሕና፣ ኣነ ሕጂ ካብታ ንመዘከርታ ኢለ ከዓ ነዛ በኹሪ ጓለይ ህይወት ዕቑባ ኢለ ህይወት ኢለያ ማለት እዩ። ሕጂ ኣካል ናይዞም ውግኣት ገለ ዝሰረፉ እኳ እዩ። ዘከርክዎ መዓንጣይ ተፋሕሰ ገለ ዝብል ኣብታ ደርፊ ደሎ ምረት ቃንዛ ናይ ብጾት፣ ገዲፍካዮም ናይ ዝመጻኻ ብጾት ንምግላጽ እዩ ተፈቲኑ እቲ ክትሕግዞም ምኽኣል ምስ ሰኣንካ፣ እወ። ዓዕ ክብሉ ብጎንኻ ክውዕሉን ክሓድሩን ሰኣን ተኽእሎ ምርካብ ብህይወቶም ክትስእኖም ዝኸፍአ ከዓ ዕድል እውን ተሳኢኑስ ሓመድ ኣዳም ከየልበስካዮም ክትከይድ ካብ ኣእምሮኻ እሞ ናይ ኣዋርሕ ናይ ሰሙናት ካብ ኣእምሮኻ ኣይከይድን እዩ። ኣይወፃልካን። ከምዚ እንከሎ ርእሲ ዘፍሰሶ ሓሳብ ብላሽ ክኸውን ኣይክእልን እዩ። ነባሪ ክገብሮ ዘኽእል ከዓ እዝን ክንድዝን እዩ። ድሓር ከዓ ናይ ትማል ታሪክ ስለ ዝኾነ እዚ ዝወዓሉ ብዚ ማእለያ ዘይብሎም ብደረጃ ሓላፍነትን ኣዝዮም ክገልፁ ዝኽእሉ ሰባትን መሊኦም እዮም ዘለዉ። ኣሕዋተይ ገዲፈዮም ከይደ እቶም ዝፈትዎም ብጾተይ። እንዳ 96 እንዲኻ ወዲእኻ? እዋ፣ ኣነ እንዳ 96 ድሓር፣ ድሕሪ ናጽነት እየ ቀይረ እምበር ክሳብ ናጽነት ኣብ ሓደ ውግእ ነዚ ናይ ናደው መናውራ ንምግባር ኣብ ሓልሓል ሓንቲ ወጠለኒ ናትና መናውራ ጌርና ነርና። ሕጂ ካብዛ ወጠለኒ ክልተ ሓይሊ ዲና ገለ ኣቲና ኣብ ሓድሽ ድፋዕ ኣብዚ ናይ በዓል ባሕሪ። ምዛ በዓልቲ ቤተይ ክልቴና ብባሬላ ተወጊእና መፂና። መናውራ ሲ? ንመናውራ ኢልና፣ ንናይ ሓልሓል። እወ፣ ንመናውራ ዝበሃል ሲ፣ ነዚ ዘሎ ወለዶ እንዲ መናውራስ ከምዚ ምድንጋር ክንብሎ? እወ፣ መናውራ ማለት ስኹም ማለት እዩ። እወ፣ ከምዚ ንጸላኢ ንምድንጋር ኢልካ ባጽዕ ክትህረም እንዳተሸባሸብና ኮለና ሲ ብዓረዛ መጥቃዕቲ። ልክዕ ከምኡ ማለት እዩ። ከምዚ ናይ ወትኹል ኣብ ደርፊ ገለ ትገብሮ ዘሎ። እወ፣ ኢለ ብዓረዛ ከብል ከሎ ጸላኢ በቲ ዘድልየካ ትበጽዖ። ጸላኢ እውን ኣብዛ ግንባር ሓልሓል ከማይ ተጠቒሙ። ብባርካ ብበዓል ደብረሳላ መናውራ ተጠቒሙ። ታባ 10 ፍሪስዎ። በቃ። ሕጂስ መናውራ ማለት ሲ ኣብ ሓልሓል መናውራ ጌርና። እወ። ምዛ በዓልቲ ቤተይ ሽዑ ክልቴና ናይ ባሬላ መውጋእቲ ማለት ከቢድ መውጋእቲ ተወጊእና ክልቴና ማለት እዩ። ክልቴና ብባሬላ ተመራሪሕና ንወፅእ ነርና ባሬላ። ኣነ ሕጂ ዋላ እታ ሽም እምበረኒ ቁሩብ ባሬላ እፍለጠኒ ነይሩ። በዓልቲ ቤተይ ተሃሪማ፣ ስኺልና ዓራርብ ቀፂልና፣ ሓዊና፣ ክልቲኹም ሓዳር ጌርና። እወ፣ ካብቶም ብዙሓት ውጉኣትሲ ንሕና እውን ነርና ክልቴና ብባሬላ ዓራርብ ከድና ማለት እዩ። ስለዚ ክልተ ሰብ ሓዳርሲ ብሓንሳእ ኣብኡ ኣቲና፣ ከምኡ የጋጥም፣ ኖርማል እዩ። እዚ ሕጂ ኣብዚ ፍጥረት ናይ ደቂ ሰባት ዘይንቡር፣ ኣብ ተጋዳላይ ጥራይ ንቡር ዝተቐየረስ ከምዚ እዩ። ሰብኣይን ሰበይትን ብሓንሳብ ቦምባ ኢድ ክድርብዩ፣ ብሓንሳብ ብኸቢድ ተሃሪሞም ክወድቁ፣ ብሓንሳብ ብባሬላ ተመራሪሖም ንሕክምና ክኸዱ ኣብ ተዝህሉ መጽሓፍቲ ምሰማዕና ወይ ብቪድዮታት ምረኣና። ኣባና እዩ ተጀሚሩ፣ ብኣና እዩ ኸኣ ተወዲኡ ኢልና ኢና ንምካሕ ንሕና። ምኽንያቱ ኣብ ታሪኽ፣ ኣብ ጉዕዞ ሰውራ ኤርትራ፣ ኣብ ጉዕዞ ህዝባዊ ግንባር ተጋዳላይ፣ ኣብ ልዕሊ ተጋዳላይ ዘይወረዱ ነገራት የለውን። ናጽነት በየን ኣተኹም ሕመረት? ናጽነት በዚ ማይ ሓባር ኢና ኣቲና፣ በዛ ቤት ገርግሽ። ቤት ገርግሽ። ኣሃ፣ እቲ ብግንባር ጊንዳዕ ዝመጸ ጸላኢ። በቃ። ብግንባር ጊንዳዕ በዚ ኣቢልና ኣብዚ ከባቢ ርእሲ ማይ ሓባር ናጽነት ብኣይና ክሳብ ዕለት 23 ምሸት ንዋጋእ ነርና ንሕና። እዛ ክሳብ ሽዓ ስውኣት ዝገደፍናዮም ነይሮም፣ 23 ኣብዛ ርእሲ ማይ ሓባር ዘላ ዓባይ ጎቦ ጸላኢ ድጋፍ ንምግባር ካብኣ ነዊሕ ተኸራኺርና እያ፣ ዕለት 23 ምሸት ማለት እዩ። ምኽንያቱ ሽዑስ ውዱእ ኢኻ ናጽነት ከም ዝመጽእ ገለሲ ትርዳእካ እዩ። ዋላ እቲ መንግስቲ እውን ኣብቲ ብውሑድ ሰብ ገለ እንተዘይኮይኑ ኣዝዩ ብቁጡብ መንገዲ ኢና እንታይ ሽሙ ንገብር ነርና። ከክልተ መራሕቲ ጋንታታት ምሻ ኣለኻ ኣብ ጋንታ፣ ሓደ ኢኻ ትውግእ ትኣቱ። ኣነ ሕጂ ምሳይ ካልኣይ መርሓ ጋንታ ነይሩ፣ ኩናማ ወተሉ ብሎ እሱ ድሕሪት ተሪፉ ኣነ ኣትየ። ምኽንያቱ ኣዝዩ ወይ ኣብዚ ክከላኸል ከይከላኸል ነቲ ሰብ ንምቁጣብ ድዩ ወይ ነቲ መስዋእቲ ንምውሓድ ድዩ ገለ ክሳብ ዕለት 23 ምሸት ተዋጊእና ሸዓ ተሰውኡ ኣሎ እዛ ማይ ሓባር ማለት እዩ። 23 ተኺልና ሽዑ ናይ መጨረሻ ኣልቂቕናዮ ምሸት ከባቢ ሰዓት 9 10 ምሸት ማለት እዩ። ተኺሉ ንማይ ሓባር በዛ ጉልዕ ጌርና ድሓር በዛ ቤት ገርግሽ ኣቲና ንሕና ማለት እዩ። ቦጦሎኒ በኳሳ ዲኹም? 96 ንሕና ናይ ወዲ ባሻይ። ወዲ ባሻይ እዚ እንዳ ፖሊስ እዩ። ብኸምዚ ኣቲና ምስ በዓልቲ ቤተይ ኣነ ኣቲና ማለት እዩ። ብሓንሳብ ኢኹም ዘለኹም? ብሓንሳብ ኢና፣ እዋ። እሳ እንዳ 49 ነይራ ሽዑ፣ ኣነ ግን 96 ኣብታ እንዳ 24 ሲ ከም ሰብኩም፣ ከም ሰብና በዛ ቤተ ገርግሽ ኣቲና በዛ እንዳ ኣኽርያ ጫፍ ተኺልና በዛ ቤተ ገርግሽ መዓት ተረጉረግ እንዳበለ ምሸት በኣ ቦታና ሒዝና ማለት እዩ። ቀልጢፍና ውሽጢ ሰሙን ገለን ጊንዳዕ ተመሊስና ዓሰብ ከድና ማለት እዩ። ወይለይ፣ ምርኻብ ምስ ስድራኸ? ኣብተን ዝነበራላ ሰለስተ ሰሙን ድየን ገለን ሕጂ ስድራ ምሽ ተፈቒዱ ነይሩ። ተኺልና ካብዚኣ ሰሙን ምጸናሕና፣ ሰሙን ዲ ክልተ ቅነ ጊንዳዕ ወሪድና። ንመጀመርያ ሽዑ ሓወይ መጺኒ፣ ሓወይ ኣሎ ሓደ ካብ ከረን፣ ክልተ ኣሕዋት ስውኣት እዮም። እቲ ሓደ ሰሚዑ ከረን። ሰለስተ ኢኹም፣ ሰለስተ ንሜዳ ወጺና፣ ክልተ ተሰዊኦም፣ ኣነ ኣትየ ማለት። ሕጂ እቲ ሓወይ ካብ ከረን መጺኡ፣ ፍቓድ ተዋሂብና ኸኣ ነናይ ገለ መዓልትታት ምሽ ነይረ። ዓዲ ከይድና ፍቓድ ተዋሂብና፣ ኣደይ ናብ ነጆ ገጻ ክትመጽእ ኣብዚ ከባቢ ደቂ ሰብ ድዩ ገለ ዳርጋ ያለ ኣለኹዋን ኣብ መንገዲ ተራኺብና። እንታይ ትብል? በቃ ኣብ መንገዲ። ሽዑ ምሽ ፍቓድ ተዋሂብና ገለ ነንዓዱ ከይድ ነይሩ ሰብ። ተኺልና ስድራ ርእዮም፣ ምስኦም ቀንየ ሓደ ክልተ መዓልቲ ድዩ ገለ ተመሊስና ቦታና ጊንዳዕ። ስድራ ጸኒሖም እዮም? ጸኒሖም። ኣቦይን ኣደይን ጸኒሖም። ዋላ ሓንቲ ደሓን ጸኒሖምና ማለት እዩ። ብኸመይ ደኣ እቲ ምልላይ እሞ ደኣ ከመይ? እቲ ምልላይ ደኣ ንስኻ ኣይገገኻዮምን? ኣነ ነደይስ መጀመርያሲ እንዳመጸት ከላ ክትሓትት ማለት እዩ። ናብዚ መጺአ ከም ዘለኹ ሰሚዖም ጸኒሖም። እቲ ሓወይ ስለ ቀዲሙ ዝረኣየኒ ክትመጽእ ኣብ መንገዲ ታሽሙ ገይረያ ተዳናጊረ እቲ መጀመርያ። ድሓር ግን ኣልየ ሓቂ ዘረባ ምስ ስድራ ምስ ሰበይቲ ተመሊስና ገዛና ሓደ ክልተ መዓልቲ ጸኒሕና ተመሊስና ንጊንዳዕ። ቁሩብ ጸኒሕና ኣብ ጊንዳዕ ከዓ ወርሒ ድዩ ገለመለ ዓሰብ ወሪድና ማለት እዩ። እንታይ ዝሰሚዕካ? እታ ናትኩም ብፍላይ እዚ እታ ቅድሚ ኣዳራሽ ሓፋሽ ዘላ ጎልጎል እሳ እያ መሰለፊትኩም፣ ኣብኣ ኢኹም ሰልፊ ተርእይዎ፣ ኣብኣ ኢኹም ተዋስኦ ተርእይዎ ነቲ ህዝቢ። ዛግር ካብ ኣስመራ ትዕምር ሽዑ ብሳሕል ዝመጸ ተጋዳላይ ዝሓልፍ፣ ብኣስመራ ድዩ ብከበሳ ዝጸንሐ ንሳሕል ንፍልፍል ዝወርድ ዕልቕልቕ እዩ ዝብል ነይሩ። ቀያሕቲ ዕምባባ ከም ዝትብሎ ዘለኻ ክሳብ 28 ዝኸውን ቁጽሪ ዝነበሮ ንእሽቶ ዕድመ ወሪድኩም በዓል መነ መን ተሰዊኦም ኣለዉ ፈሊጥካ ኣለኻ። እቲ ብቆልዓኻ ዘፋነወካ ህዝቢ ኢኻ ትምለሶ ዘለኻ። ከመይ እስከ፣ ከመይ ተሰማዓካ ሕመረት? ብጣዕሚ እታ ኣዳራሽ ምሳና መተዓቢትና እያ ንዓና። ቅድሜና ተሒዛ እያ ዋና ክትብላ ትኽእል። ኣብኡ ምስ መጻእኹ እታ ኣዳራሽ ዋላ ጸላኢ እውን እኳ ኣፍረሳን። ኣፍረሳን። ኣፍረሳን ጸላኢ እውን። ከምታ ሽሙሲ ናይ ሻዕብያ ወይ ናይ ህዝባዊ ግንባር እያ ገለ ኢሉስ ኣፍረሳን። ጥቀመላ እዩ ነይሩ። ንዕኡ እውን መእከቢት ገለ። ሕጂ ታሪኻዊት ኣዳራሽ እያ ማለት እዩ። ኣነ ብጣዕሚ ደንጺኒ በቃ። ምክንያት ህዝቢ ንሕና ብፍላይ ብንኣሽና ዓቢና ነቶም ዝተሰውኡ መተዓቢትና ገዲፍካዮም ምምጻእ ብጣዕሚ ኢኻ ትጉሂ። የሕዝነካ እዩ ማለት እዩ። ስድርኦም እንታይ ኢልካ ከም ትነግር፣ እንታይ ኢልካ ከም ትዛረብ እውን ብጣዕሚ ስቅቕታ እዩ በቃ። ምእታው እኳ እዩ ደጉሄካ ማለት እዩ። ምክንያቱ ነቲ ስድራታት ክትርኢ ከለኻሲ ናይ ውሉዲ መጀመርያ ወላዲ ክረኽበካን ብዛዕባ ውሉዱ ክሓተካን እዚ ዝጎይ ማለት እዩ። ኣብታ ጎረቤተይሲ ወዲ መንግስቲ ኣብ ዘርእዝጊ ዝበሃል ነይሩሲ ኣብዛ ከባቢ መን ሽሙ ኩበይ ኣብኣ እዩ ተሰዊኡ። ኣብዚ ገጽና ምስ ቀረብና ማለት እዩ። መወዳእታ፣ እወ። ቀጭ ሕርሙ ድያ ገለ ሃሪማቶ። ካብ ከናለ ከምዚኣ ኢሉ ውፅእ ምስ በለ ጠግ ቢላቶ። እዚ ቁሩብ ቀቅድሚ ናጽነት እየ ዝብለካ ዘለኹ። ጎረቤትና እዮም፣ ካብ መተዓቢትና። እቲ ዝኸበደ ነዛ ሰበይቲ ብቐጥታ እሱ እንድሕር ኣነ ኣትየ እንድሕር እሱ ዘይመጸ ብጣዕሚ ነብሳ እታ ሽሙ ገይርዋ። ኣበይ ደኣ ገዲፍካዮ ዘርእዝጊ ገለ ገለ ኢላ። ክትዛረቦ ነገር የብልካን። ሽዑ ገና ዝኾነ ነገር በትን በትን ስለ ዝኾንና ክመጽእ እዩ ብገለ በቲ ነይሮም ገለ ኢልካ ተመኽኒ። ምሳይ ዝነበረ እሞ ኸዓ ቅድሚ ገለ እዋናት ቀቅድሚ እታ ናጽነት ብምስኡ ሕጂ ትሽቑረ ትሕባእ ኢኻ ማለት እዩ። ሓጎስ ጥራይ ኣይኮንካን ትሪኦ ናብ ስድራኻ ምርኻብ። ሕጂ ብጣዕሚ ዝኸበደ ተጋዳላይ ዝኸበደ እሱ እዩ። ዝኸበደ ክሳዕ እታ ምንጋር ስውኣት እያ። ሓሶት ኣብ ባህርያቱ ዘየለ፣ ተስፋ ሂብካዮም ጸኒሕካ እቲ ሓቂ ከኣ ብድሕሪት ዘሎ እንድዩ። እንታይ ኮንኩ ክኸውን እዩ? ስድሮም ክትሪኦም ክንዲ ትህንጠ። እሞ ስድራ ዝገደፍካዮም ስውኣት ብምዃኖም ቅድሚ ዝቐደመ ክትበጽሖም ዝግባኣካ ከይሓቱኻ ምእንቲ። ከይሓቱኻ ክትምለስ ኣለካ። ሙሉቕ ኢልካ፣ ሕጂ ንተጋዳላይ፣ እቲ ሰብ ካብ ህልም ዝበለ ባርነት ነታ ዝምነየ ዝነበረ ናጽነት ረኺቡ ይዕንድር እዩ። መዓት ጓይላ ይዘልል እዩ። ነቲ ተጋዳላይ ግን ገሃነብ ጸልማት እዩ ሽዑ። ናጽነት ኮይና፣ እወ፣ እንታይ ደኣ እዩ ክዝንተዎ እዩ። ምኽንያቱ እቲ ሰለስተ ርብዒ የለን፣ እቲ ሓደ ርብዒ እዩ መጺኡ። ሕጂ እቲ ዝኸበደ እዚኣ ስለ ዝኾነ፣ ዝኾነ ተጋዳላይ ምስ ስድርኡ ክራኸብ ከሎስ፣ ባዕ፣ ከመይ ይኮነ? ብቐንዱ እውን ስድራኻ ሰለስተ ጉባዝ እዮም ኣሰሊፎም፣ ክልተ የለውን። ተሓታቲ ሕመረት ኢኻ። ኣሕዋትካ ኸ ደኣ ኣሎ። ነየናይ ናበይ ኢኻ ከተመኽኒ ከቢድ እዩ። ሕጂ ምስ ዝኾነ ተጋዳላይ ትዝክሮ ዶ ኣብ ዝብል ኣርእስቲ ከተዕልል ከለኻ፣ እዚ ከምዚ ኸ ትዝክሮ ዶ? ኣብ ከምዚ ኸ እንታይ ትዝክር ክትብሎ ከለኻ፣ ዝኽሪ ተጋዳላይ ዝኽሪ መስዋእትን መውጋእትን እዩ። ዝኽሪ ስንክልናን ምምራኽን እዩ። ምኽንያቱ ኣማዕዲኻ ዘይትረአ፣ ኣብ ርሑቕ ትነብር ናጽነት ከማዕዱ ኣዝዩ ርሑቕ ትጉዕዞ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እወ፣ ሕጂ ሕመረት ከምዚ ደጋጊምና ዝበልናዮ እዩ። ታሪኽና ካብትን ካብትን ኣኻኺብና ትዝክሮ ዶ እንዳበልና ነንዝክሮ ነዚ ወለዶ እዚ ከነውርሶ ክንክእል ኣለና። ዝኸበደ ዋጋ ዝኸፈሉ ስድራ ከም ዘለዎም፣ ታሪኾም ዘሐብን ስድራን ኣሕዋትን ከም ዘለዎም ከነዘንቱ ክንክእል ኣለና። ዝዓበየ ሽግር ተጋዳላይ ክሳብ ዓንቆሩ ብታሪኽ ተመሊኡ ከሎ፣ ካብ መስዋእቲ ንላዕሊ እንታይ ኣሎ? መስዋእቲ እታ ዝቐለለት እያ ንዕኡ። እቲ ብህይወት ዝተረፈ ነቲ ነጻነት ርእይዎ። እቲ ኩሉ ዝሓለፎ መስገደልን መዋጥራትን ግን ንተጋዳላይ ቀሊል ነገር ገይሩ ስለ ዝወስዶ፣ ክላ፣ እንታይ እሞ ከቢድ እዩ ነይሩ። ብዝኾነ እንቋዕ ነጻነት በጻሕና እዩ ዝብል። እዚ ናጽነት እዚ ብዙሓት እኮ ኣለዋ። ገሊአን ብብያቲ ዝተዋህባ ኣለዋ። ገሊኦም ረብሪቦም ገዛእተን ዝገደፍወን ኣለዉ። ገሊኦም ከኣ ዝውሰድ ወሲዶም ኣደንጊጾመን፣ ሕጅስ ነጻ ይኹኑ፣ ይኣኽሎም ኢሎም ዝገደፍወን ኣለዉ። ንሕና ግን ከምኡ ኣይኮናን። ምስ ኩሎም ሓያላት ዝድግፍዎ ገጅፍ ስርዓት ኢና። ከቲቡ ኣይውድእ፣ ዓሊሙ ኣይውድእ፣ ኣኽቲቱ ኣይውድእ፣ ናይ ሎጂስቲክ ጸገም የብሉ፣ እልቢ ዘይብሉ ሽሾን ጎመዳን ይዕልም፣ ዘዕጥቓን ዝኸድናን ሓይልታት ኣለዎ። ምስዚ ክንዲ እምባ ዝኸውን ክትገጥም ከለኻ፣ ቀሊል ስለ ዘይኮነ ክብደቱ፣ ነዚ ክብደት እዚ ከነዘንትዎ ክንክእል ኣለና። ስለ ዝኾነ ኢና ከኣ ኣቱም ሰባት ንሕና ብቕልጽምና ኢና ናጽነት ኣምጺእናያ ክንብል ከለና፣ ወይ ብምድንጋጽ ወይ ብትካቦ ዝመጸ ከም ዘይኮነ፣ ከምዚኦም ዝኣመሰሉ ለይለይ ዝብሉ ንቡር ዘይፈተኑ መንእሰያት ዝኸፈልናሉ ሃገር ስለ ዝኾነ ኢና ነቲ ቁንጭል፣ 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 ቁንጭል እንዳበልና፣ ናይ ኩሉ ቁንጭል፣ ቁንጭል ግን ሓደ ከዕግብ ወይ ከሐብን ዝኽእል ውርሻና ከነውርስ ንኽእል ኢና ብምባል ኢና ከነዕልል ኣምሲና። እሞ ክቡራት ተኸታተልቲ ህድሞና ነባሪት፣ ንኽእሎ እንተሃሊና ንፍትን ኣለና። ከምዚ ተጋዳላይ ሕመረት ቀያሕቲ ዕምባባ፣ ሓደ ካብ ቀያሕቲ ዕምባባ ዛግር፣ ንእሽቶ ካብ ምብጋስ ኣትሒዝካ እተን ዝኸበደ ኩነታት ግንባር ሓልሓል ኣተኲርና ከነዕልሎ ዘምሰና ክብደት ክንዲ ምንታይ ነዚ ጸገም እዚ፣ ነዚ መዋጥር እዚ ተጻዊሩ እዩ ካብ ሓልሓል ኣስመራ በጺሑ ተጋዳላይ። ኣብዚ ዕላል እዚ ከነዕልል እንከለና፣ ማእለያ ዘይብሎም ስውኣት፣ ማእለያ ዘይብሎም ውጉኣት፣ ሃለዋቶም ዘይተፈልጡ፣ ኣብ ኢድ ጸላኢ ዝወደቑ ኣስማት መተዓብይቶም እንዳጠቐሰ ወይ እንዳልዓልና ኢና ኣምሲና። እንተ ክኢልና፣ ግዜ እንተ ረኺብና፣ ኣብ ዘለዎ ኬድና ታሪኾም ክንኣራሪ፣ ታሪኾም ክንኣኻኽብ ክንፍትን ኢና። ስለዚ እዚ ትዝከሮ ዶ፣ ይዝከረካ ዶ ዝብል ኣርእስቲ ሒዝና ንዝሓለፍናዮም ኣብ ጉዕዞ ናጽነት ዝተኸፍሉ ዋጋታትን ነዊሕ ጉዕዞ መሪር ተጻዋርነት ተጋዳላይ እዝን ክንድዝን ከነልዕለሉ ኢልና ኢና ከም ኣርእስቲ ሒዝናዮ ዘለና። ሕጂ እውን ምትብባዕኹም እዩ ክንቅጽሎ ኣኽኢልና ዘሎ እሞ ምክትታልኩም ኣይፈለየና። ብኻልእ መንገዲ ክሳብ ንራኸብ ደሓን ቀንዩ። ብስምኩም፣ ብስም ኩሉ ኣብ ሙሉእ ዓለም ዘሎ ኤርትራዊ ግን ንተጋዳላይ ዘሚካኤል ኣልመዶም ሕመረት ናይ ኩሎም ቀያሕቲ ዕምበባ ዛግር ወኪሉ እዩ ምሳይ ከምሲ ኢለ ሎሚ ዓዲመዮ። ነዛ ዕድመ እዚኣ ኣኽቢሩ ምምጻኡ ከኣኒ ሕጂ እውን ብስም ኩልኹም ኣኽብሮተይ የቐንየለይ እብሎ ኣለኹ ንሕመረት። ኣነ እውን የቐንየለይ። ናይ መጀመርያ ብኸምዚ ቃለ መጠይቕ ናይ መጀመርያ ተመክሮ ከም ምዃኑ መጠን ብጣዕሚ እየ ደመስግን ማለት እዩ። ክንቅጽሎ ኢና። ጸገም የለን። ክንቅጽሎ ኢና። ኩሉ ዝተሰግረ ንምግዳሉ ዘይተጸገምና ንምዝንታው ክንጽገም ኣይንኽእልን ኢና። ከም ባህሊ ኢና ከይሓዝናዮ ጸኒሕና እምበር፣ እንድሕር ከነዘንቱ ኢልና ተበጊስና፣ ገና እንዲና ዘለና። እቲ ርእሲ ጥዑይ እዩ ዘሎ። ስለዚ ደርበስበስ ከይበልና ከለና ነዚ ወለዶ እቲ ዝርከብ ታሪኽ ከነረክቦ። ሽግር የለን። ናይ ምዝካር ጉዳይ ገለ ተዘይኮይኑ ንኽእሎ ዘበለ ንምዝንታው፣ መተዓቢትና ንምዝካር፣ ስውኣት ኣሕዋትና ንምዝካር ሽግር የብልናን ማለት። የቐንየልና። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና።